የቐንየለይ። ምናልባት መሊሰልካ ትኮይነ ጎተና ሓወይ። ያ ይኣኽሎ። ሕጂ ኣብ ሪጋ ክንከይድ፣ ሪጋ ከዓ ብዙሕ ኣሎ። ናይ ብሓቂ ፅኑዕን መትከልካ ቀጥበል ክቡር ሓው፣ ናይ ብሓቂ ኣንበሳ። ሕራይ፣ ሰብ ንኹን፣ ሰብ እባ ንኹን፣ ሰብ እባ ንኹን ናትካ እያ መስለኒ። ኣጆኻ ዋርሳይ። እዋ ኣለኹ ኣለኹ። ሰላም ሰላም ሓድነት፣ ስማዕ ኣለኹ ዶ? መርሓባ። እዋ እዋ፣ ስማዕ ኣለኻ፣ ናባኻ። ኦኬ፣ ሰላም ገዛና ኩላትኩም ብሓባር፣ ኩላትኩም ብምሉኹም ቴንኪዩ ከዓ። ኦኬ፣ ኣነ ዳኒ ኣብ ግዚኡ ዝተሰአ ኤርትራዊ እየ ዝብለካ። ኣብ ፅቡቅ ግዜ ኢኻ ተሲእኻ። ናይ ብሓቂ እቲ ኣበራዳዳእኻ እውን ከየመስጎን ከዓ ክሓልፍ ኣይደልን እየ። ኦኬ፣ ናብ ሕቶይ ክኸይድ እየ ኣነ። ዳኒ፣ ኣብዚ ናይዞም ደገፍቲ ሲ ተቃውሞ ምስ ተርኢ ኣብቲ ናይ መንግስቲ፣ ብፍላይ ነቶም ደለይቲ ፍትሒ፣ ሕቶታት እንተሓቲትካ ሕቶኹም ቁኑዕ እዩ፣ ግን ግቡእኹም ግበሩ ትብል ኣተሓሳስባ ወይ ኣዘራርባ ኣሎ ሓደ ሓደ እዋን። ሕጂ ኣብ ናትካ ላይፍ ኣብ ዝሰማዕክዎ ሓደ ግዜ ዓብዳት ዝበሃል ሓደ ስንኩል ኣብ ተዘራርበሉ ዝነበርካ ሰዓት፣ ንሱ እንታይ እዩ ዝብል ነይሩ እቲ ስንኩል? ማይተይሲ ባምቡላ ናይ እግሪ ስኢኑ እዩ ካብ ቃኘው ወፂኡ እቲ ስንኩል። ኣብ ስዑድያ ምስ ከደ ብቆንስል ናይ ኤርትራ ወይ ንገረዝግሄር 2% ክኸፍል ምስ ተሓተተ፣ ኣነ ባምቡላ ስኢነ እየ መፅየ፣ ቅያር ስኢነ ጎማ እየ መፅየ ካብ ዓደይ፣ ሕጂ ገንዘብ ክኸፍል ኣይክእልን እየ ኢሉ ምስ ሓተታ፣ እንታይ ኢላቶሳ እሞ ድሕር ገንዘብ ዘይትኸፍል ኣብ ቃኘውካ ከይድካ ከዓ ትጓሓፍ፣ ኣብኡ ትቕመጥ ዘይኮነ ትጓሓፍ እያ ኢላቶ። ኦኬ፣ ትጓሓፍ ማለት ሕጂ ስንኩላን ተጓሒፎም ከም ዘለዉ እዩ ዘርእየና። ኣብዚ መብዛሕቶም ደገፍቲ ግን እቲ ገንዘብ ዝኸፍልዎ ንስንኩላን፣ ንደቂ ስዋት፣ ንስዋት እናተባሃለ ይወፅእ። እንድሕር ደኣ ስንኩላትና ብወግዒ ከም ዝጓሓፎም እንድሕር ደኣ መረጋገፂ ሂብካ እዚ ስንኩል እዚ፣ ኣበየና እዮም እቶም ብደገፍቲ ናይቲ መንግስቲ ዝበሃሉ ንዝዋፃእ ንስንኩላን ወይ ንስዋት ኢልካ ዝኽየድ፣ ማዕረ ክንደይ ኢኻ ንስኻ ክስታይ ትገብረሉ? እዚኣ እታ ቀዳመይቲ ሕቶ ናተይ ማለት እያ። እታ ካልኣይቲ ሕቶ፣ ብሓፈሻ ኣብቲ ሕጂ ናትካ ገምጋም ተሓቲታ እያ፣ ግን ናትካ ገምጋም እንታይ ይመስል ኣሎ ኣብ ህሉው ኩነታት ናይ ሃገርና፣ ህዝብና፣ እቲ ሕብረተሰብና ከመይ ኢኻ ትሪኦ ብወገንካ ማለት እየ? ተተረዲኻ እንኾንካ ዳኒ፣ ቴንክ ዩ። Thank you for your time። ሰብ እባ ንኹን፣ ኣነ እውን ስለ ክስታይካ የመስግነካ። ብዛዕባ እዛ ናይ ስንኩላን ዝገበርካያ፣ ያ ብዙሕ ሰብ ብዛዕባ እዛ ጉዳይ እዚኣ ብዙሕ ሰብ ዝድውለለይ እዩ። ኣነ ንባዕለይ ኣብኡ ከባቢ ስለ ዝነበርኩ ሽዓ እውን ንዓብዳት ገሊፀሉ ነይረ። ኣነ ቤት ትምህርቲ ቀይሕ ባሕሪ እየ ተማሂረ። ኣነ ቤት ትምህርቲ ቀይሕ ባሕሪ ማለት ከዓ መዓስከር ደንደን በሎ። ካብ ትምህርቲ ቀፂዕናስ መዓስከር ደንደን ከድና ኢና ጆተኒ ክንፃወት ንውዕል ነርና። ተወሊደ ዝዓበኩሉ ዓዲ ሰጉዶ ስለ ዝኾነ እቲ ከባቢስ እዚ ናይ መዓስከር ደንደን ናይ መዓስከር ኣልጌን ህይወት ፅቡቅ ገይረ ፈልጦ እየ። ብሓፈሻ እቲ መነባብሮ ስንኩላን ኤርትራ ግን ኩሉ ህዝቢ ኤርትራ ይፈልጦ እዩ፣ ይሪኦ ስለ ዝኾነ ማለት እዩ። ኪኖቶም ንሪኦም ስንኩላን ከማን ኪኖቶም ብዓረብያ ገይሮም ዝወለዱ ይኹኑ፣ ብሰባት ዝድፍኡ ይኾኑ፣ ዝደፍኦም ውላድ ዝወለዱ ይኹኑ፣ ንሪኦም ስንኩላን፣ ካልእ ዘይንሪኦም ስንኩላን ኣለዉ። ኣብ ውሽጢ ኣብ ዓራት ዝነብሩ፣ ክንቀሳቐሱ ዘይክእሉ፣ ብኣለይቲ ጥራይ ዝበልዑ ዝሰትዩ፣ ስቲል ክሳብ እዛ ሰዓት እዚኣ ሓደ ሓደ ግዜስ ኣብዚ ገዛስ ኣይመፅን እየ ትብለሉ፣ ውሽጥኻ በቃ ብጣዕሚ ክስታይ ኮንካ ትወፀሉ ነገራት ክሳብ ትርእየሉ ኣለዉ። ክሳብ ኣብ ከምኡ ዓይነት ስንኩላን ኣለዉና። ብጣዕሚ ዘሕዝን ማለት እዩ። ንዓና ንልኡላውነትና፣ ንክብረትና፣ ነቲ ሰላም ናይቲ ሃገር ንህዝብን ክብሉ ማለት እዩ። ቅድሚ ሕጂ ኣብዚ ናይ ብኣጋጣሚ ካብ ተላዕለት እዛ ናይ ሕቶ እዚኣ ክገልፃ ዝደሊ፣ ምናልባት እዛ ዋርሳይ 45 ትብል ናይ ፓልቶክ ሽም፣ ዋላ ምዞም EPLF ቪዥን ኣብ ናቶም ታሽሙ እውን ሪኢኹማ ትኾኑ ኢኹም። ብዙሓት ሰባት ምስኦም ነጥፍ ነይረ። ብገለ ኣጋጣሚ ገንዘብ ናይዚ ከባቢ እውን ክእክበሎም መብፅዓ ኣትየሎም ብዙሕ ነገር ክስታይ ክገብር ታሽሙ ክገብር ነይረ። ብድሕሪኡ ግን ብዙሕ ነገር ክከታተል ክርኢ ምስ ጀመርኩ፣ ልዕሊ ኩሉ እቲ ዘለኒ ኣተሓሳስባይ እውን ቁሩብ ክቕየር ምስ ጀመረ ኮምፕሊትሊ ምስኦም ጠጠው ኣቢለ ማለት እዩ። እቲ ምስራሕ ብዙሕ ግዜ ንክቕፅሎ ወይ ከዓ እንታይ እቲ ምክንያት ኢሎም ሓቲቶምኒ፣ ግን ፅቡቅ ይኹን ሕማቅ ክዛረብ ስለ ዘይደለኹ ተመሪፀ ማለት እዩ። ብሓፈሽኡ ግን ምስኦም ነጥፍ ነይረ። እዚ ከዓ እንታይ እዩ እቲ ዘይኣመንኩሉ ወይ ከዓ ክገድፎ ዝገደደኒ ምክንያት፣ እቲ ዝግበር ዘሎ ነገራትን ምስቲ ኣብቲ ዓዲ ዝግበር ነገራትን ዘይሳነ እዩ ኢለ ስለ ዝኣመንኩሉ እዩ። እዚ ህዝቢ እዚ፣ ህዝቢ ኤርትራ ማለት እዩ፣ ኣብ ውሽጢ ዓዲ ኣይጠዓሞን። እቲ ዝተሰደደ ኣብ ዝተፈላለየ ቦታ ፋሕ ኢሉ ዘሎ ኤርትራዊ እውን ብፍፁም ኣይጠዓሞን። ደጋፊ ኩን ተቃዋሚ ብዘየገድስ ብሓፈሻ ህዝቢ ኤርትራ ኣይጠዓሞን። ምክንያቱ ኪኖቲ ኣብቲ ኣብዚ ደገ እዚ ዘሕልፎ ዘሎ መነባብሮ ኣብ ውሽጢ ዓዲ እውን ዝኸይድ ዘሎ ህይወት ስለ ዝፈልጥ ድርብ ስድራ ኣብ ምእላይ ሓንቲ ቆሪኑ እዩ ዝነብር ዘሎ። ንቤተሰቡ ደይሕግዝ፣ ንስድርኡ ደይኣሊ፣ ኣሞይ ሓትነ ኢሉ ውራይ ክግበር መርዓ ክግበር ከሎ እጃሙ ደይገብር ኤርትራዊ የብልናን። Which is ብጣዕሚ ካብቲ ንሕበነሉ ክብርታት ናይ ኤርትራና ማለት እዩ። ክቕፅል ዝግብኦ ክንዕቅቦ ዝግባኣና። ስለዚ ከምቶም ካልኦት ሕብረተሰባት ኣብ ስደት ዘለዉ ንኣብነት ኢትዮጵያውያን እንተሪእናዮም፣ ከመይ ዓይነት መኪና ዝውሩ፣ ከመይ ዓይነት መነባብሮ፣ ከመይ ዓይነት ገዛ ኣለዎም፣ እቲ ላይፎም እንተራሪኻ ዋላ ሕብሪ ቆርበቶም ካባና ፍልይ ዝበሉ እዮም ካብቶም ኤርትራውያን። ኤርትራዊ መቺእዎ ዋላ ቀሲኑ፣ ብጀካቶም ምሁራት ፅቡቅ ስራሕ ዘለዎም ሲ ዳርጋ ዝበዝሕ ፈስ መሲሉ እዩ ዝኸይድ፣ ክልተ ሰለስተ ሰርሕ ላዕልን ታሕትን ክብል። እዚ ህዝቢ እዚ ብደገን ብውሽጥን እቲ ካልእ ኣደራዓ ከይኣኽሎ እንደገና ብተወሳኺ ዝግበር ዘየድሊ ብውልቀ ሰባት ዝግበር ወፃኢታት እንኮላይ ኣብ ከምዚ ዓይነት ፍቃደኛ ስለ ዘይኮንኩ፣ ተረዲእኒ ካልእ ኣደራዓ ገብረሉ ኣለኹ ነዚ ህዝቢ እዚ። ኢለ ሽመይ ንክዕቢ ፌስቡክ ኢለ ከምዚ ነዋፅእ ከምዚ ንግበር እናበልካ እቲ ሓደ 50 ነቲ ሓደ 100 ነቲ ሓደ 20 እናገበርካ ክስታይ ክገብር ሕልናይ ስለ ዘይፈቅዶ መንግስቲ ዝግበር፣ ንስንኩላን ተባሂሉ ንስውኣት ተባሂሉ ዝግበር እንተ ደኣ ኣሎ እሱ ካልእ ስራሕ እዩ። ግን ብውልቀ ሰባት ከምዚ ንሕና ከምዚ ናይ EPLA ቪዥን ይኹን፣ ኣብ ሓፋሽ እንቃሕ ይወደብ ትበሃል እውን ነይራ ንስድራ ሰማእታት ንምሕጋዝ፣ ኣብኣ እውን ኣባል ነይረ፣ እጃመይ ይገብር ነይረ ማለት እዩ በቲ ዝኽእሎ ዓቕሚ። ኣብ ዝተፈላለዩ ኮማን ኣለና፣ ካልእ ዓቢ እውን ኣሎ፣ ብዙሕ ነገር ከምኡ ዝገብሩ ማለት እዩ። ሕጂ እዚ እንታይ እዩ? ካልእ ተወሳኺ ነዚ ህዝቢ እዚ ምምጅራጥ ኮይኑ እዩ ዝስምዓኒ። እንተ ደኣ ሓሲብካ ከዓኒ ኣብ ዓዲ እዚ ገንዘብ እዚ ካብ ዝተፈላለየ ህዝቢ ተኣኪቡ ንዓዲ ዝኣቱ ዘሎ፣ ናበይ ይኸይድ እንተ ደኣ ኢልና ኩሉ ሓደ ሰብ ዝፈልጥ የለን። ጥራሕ ትሰዶ ንኤምባሲ ተብፅሖ፣ ኤምባሲ ልኢኸዮ ኣለኹ ክብለካ፣ ረሲት ትወሃበካ፣ ተወዲኣ። ኣበይ ነቶም ስንኩላን ልክዕ ኣብ ኢዶም በፂሑ ዶ ኣይበፅሐን፣ ወላ ሓደ መረጋገፂ የብልካን። ስለዚ ኣብ ከምዚ ነገራት ክኣቱ ኣይደለኹን፣ ኣቋሪፀ። ተወሳኺ ኣደራዕ ነዚ ኣብ ስደት ዘሎ፣ ኣብ ደገ ኣብ ውሽጢ ዓዲ ዘሎ ስንኩል እንተ ደኣ ርኢኻዮ ከዓኒ ዝመርሓ ዘሎ ህይወት ርኢና ኢና። ብደገ ዝመፅእ ዝተፈላለየ ነገራት ድሕሪ እዚ እንታይ ሽሙ ኣብዚ ናይ EPLF ቪዥን፣ ቁፅሪ ቴሌፎነይን ሽመይን ገለን ገለን ዝረኣዩ ሰባት ዝደወሉለይ፣ ደዕለሉኒ፣ ኣነ ዝፈልጦም ማለት እዩ። ፅቡቅ ገይረ ዝፈልጦም፣ ተሳትፎ ዘለዎም ኣብ ናይ እንታይ ዝበሃል፣ እዚ ንስኹም ከምዚ ትገብሮ ዘለኹም ስኒ ተኣኪቡ፣ ካብ ኤውሮጳ፣ ካብ ጀርመን ዝተላእኸ፣ ካብ ስዊድን ዝተላእኸ ዓረብያ ከማን ገንዘብ ሲ ይትረፍ ዓረብያ ናይ ስንኩላን ኣብ ዕዳጋ ሓራጅ ተሸይጡ ክልተ ሰለስተ ነቶም ስንኩላን ተዓዲሉ፣ ብድሕሪኡ ንዕዳጋ ሓራጅ ይሽየጥ እሞ ኣብ ዕዳጋ ሓራጅ ከም ብሓድሽ እዮም ብሕስር ዝበለ ዋጋ እቶም ስንኩላን ዝገዝእዎ ካብቲ ደሞዞም ኢሉ ምስ ኣዕለለኒ ብጣዕሚ እየ ሾክ ኮይነ፣ ብጣዕሚ እየ ሰንቢደ። ክሳብ ከም ዘሎ ብጭቡጥ ብመዓልቱ ሓልዩ ዝዝረብ ዘረባ ኣሎ። ማለት እቲ መስረጂ ማለት ብመስረጂ እዚ ኖርማል ክትዛረበሉ ትኽእል ኢኻ፣ ከምዚ ይግበር እዩ ክትብል ትኽእል ኢኻ። እቲ መስረጂ ግን መዓልቲ ሓልዩ እቶም ከምኡ ዝገብሩ ኣካላት ወይ ከዓ ሓለፍቲ ብመስረጂ ተታሒዞም ኣብ ሕጊ ዝቐርብሉ ኣጋጣሚ ክቐርብ እዩ። ምናልባት ሓደ መዓልቲ እዛ ዘረባ እዚኣ ደግማ ከውነ፣ ክሳብ ከምዚታት ዝኸይድ ነገር ስለ ዘሎ፣ ስለምንታይ እዚ ኣብ ደገ ዘሎ ሕብረተሰብ በትን በትን ይዋረድ ድብል ኢደይ ስሒበ፣ ገዲፈዮ ማለት እዩ። ናይ ይቕሬታ ርብሸኩም ተለኹ እዚ ድምፂ። እዚ ናይ EPLA ቪዥን ዋላ ካልኦት ከምዚ ዓይነት ክስታይ ዝገብሩ ሰባት ካብኡ ወፅየ ማለት እዩ ብቮለንታሪ። ስለዚ ኣይጠዓሞምን፣ እቲ ህዝቢ ኣይጠዓሞን፣ ስንኩላን ኣይጠዓሞን፣ ኣብ ደገ ዘሎ ሰብ ከዓ ኣይጠዓሞን ማለት እዩ። ምናልባት ትዝክሩ እንተ ደኣ ኮንኩም ኣብ ከባቢ TTI ወይ እዚ ዕዳጋ ናይ ፓራዲዞ ዘሎ መሬት ናይ ዓርሰ ጉዶ ይሱ ኣጋጣሚ ኣነ ፅቡቅ ገይረ ስለ ዝፈልጦ ወዲ ዓርሰ ጉዶ ስለ ዝኾንኩ፣ ኩሉ ሰብ መሬት እተዓደሎ መሬት እዩ። ኩሉ ሰብ ወረቐት ኣለዎ። መንግስቲ ግን ነቲ መሬት ሃጊርዎ ማለት እዩ። ህዝቢ ዓርሰ ጉዶ ኣብቲ ሰዓት እቲ መሬት ናይ ሊብሬቶ ኣለና ከመይ ጌርኩም ተወስዶ ኢሉ ክስታይ ምስ ገበረ፣ ኖ፣ እዚ ንስንኩላን ኩናት ተጋደልቲ ኤርትራ ገዛ ብደረጃ መንግስቲ ክስርሓሎም ስለ ዝኾነ ንዕኦም ተባሂሉ እዩ። ስለዚ እታ ዘረባ ትገድፍዎ ገለ ተባሂሉ እሞ ብስንኩላን መፂኹምና ዳ እንታይ ከይንገብር፣ እሶም እኳ ህይወቶም ነዛ ሃገር እዚኣ ብወፈዩ ተባሂሉ ሱቕ ኢሉ ህዝቢ ዓዲ ሰጉዶ ማለት እዩ። ነቲ መሬት እውን መንግስቲ ወሲድዎ። ፅቡቕ ገዛውቲ ቪላታት ብስታንዳርድ ነቶም ስንኩላን ዓረቢኦም መስቀሊኡ ገለመለ ዝበሃል ምስ ኮሚታ ገለ ዲዛይን ወፂኡ ተሰሪሑ። ኣብቲ ሰዓት እቲ ምናልባት ኣብ ኤሪ ቲቪ ወይ ኣብ ዝተፈላለየ ካልእ ኣጋጣሚታት ሰሚዕኩሞ ትኾኑ ኢኹም። ፕረዚደንት ኢሳያስ ኣፈወርቂ እምነ መሰረት ናይ ስንኩላን ኩናት ተጋደልቲ ኤርትራ ዝውዕል ህንፃ ኣብ ከባቢ ፓራዲዞ ዝተሃንፀ እምነ መሰረት ኣንቢሩ ዝብል ዜና ሰሚዕና ነርና ኣብቲ ሰዓት እቲ። እቲ ህንፃ ተወዲኡ ኩሉ እቲ ምፅፋፋት ተገይሩሉ ምስ ተዛዘመ ኣብ መወዳእታ ግን ስንኩላን ሽሞም ተነጊሮም ነይሮም፣ ሽሞም ተመዝጊቦም፣ ቁፅሪ ገዝኦም ፈሊጦም፣ ብዙሕ ነገር መብፃዕታት የትሎም ነይሩ፣ ብዙሕ ሕቶታት ተላዓሉ ነይሮም እዮም ሽዑ ስንኩላን። ኣይደኖ ምናልባት ንመረጋግኢ ተባሂሉ ክኸውን እዩ። ድሕሪኡ ግን መነ ዲኹም ንዓኹም ኢሉኩም ተባሂሎም። መን እዩ እዚ ንዓኹም ኢሉ ክሳይ ዝገበረልኩም ሲ መን እዩ ተባሂሎም። ሕጂ እቲ ናይ መሬት ስንኩላን ገዛውቲ ናይ ስንኩላን ተባሂሉ ዝፅዋዕ ጥቓ ዕዳጋ ዘሎ ናይ በዓል ቢሻ ሰራሕተኛታት ናይ መንግስቲ ናይ ካልኦት ኩባንያታትን ይንለዉ ማለት እዩ። ክሳብ ሕጂ ሰሚዐዮ ከም ዘለኹ ማለት እዩ። ብሓፈሽኡ ግን ኣብ ዓድኹም ኬድኩም ጤሳኹም ስርሑ ተባሂሎም ከም ተባህሉ እቶም ብጣዕሚ ዝገርመካ ነገር እዩ። ብደረጃ መንግስቲ ከምዚ እንዳተገበረ ከሎስ ንሕና ከዓ ከምዚ ንግበር ኢልካ መሊስካ ነቲ መንግስቲ ገንዘብ ክትህቦ ኣነ ፅቡቅ ኣካይዳ ኮይኑ ኣይተሰማዕንን፣ ኢደይ ስሒበ ማለት እዩ። ምናልባት እታ ሕቶ መሊሰያ ተኮይነ ወይ ናብ ካልእ ዕንክሊል ኢለ ክኸውን እየ፣ ግን ኣኽለን እንትኾነ ሪጋ ከዓ ሰብ ኣሎ። ታንኪዩ ታንኪዩ ክቡር ጋሻና። ድምፀይ ይመሓላለፍ ፅቡቅ ኣሎ ዶ? ክቡራት ኣሕዋት ኣይተሓዙልና፣ ቁሩብ ሓንቲ ስራሕ ኣሳሊጥና መፂና ኣለና። ኣብ መንጎ ዝመፃትኒ ይስማዕ ኣሎ ክኸውን ተስፋ ገብር። የቐኒልና ሓድነትና፣ የቐኒልና ጀነራል ኣዝማሪኖ፣ የቐኒልና። ክንቅፅል ኢና። ኣቪቻስ ተዘይተጋገ ኣብ ሪጋ ኣለኻ። ኦፕ ሬድ ገይረልካ፣ ሬድ ኣይፀናሓካን፣ ሶሪ። ኦኬ ኣቪቻስ፣ ማይክ ንዓኻ ኣብ ሪጋ ዘለኻ ክቡር ሓው። መርሓባ፣ ሰላም ሰላም ሰላም፣ የቐኒየለይ። ኣለኹ ዶ? እስከ ምልክት ግበሩለይ ተሃልየ። ኣለኹ ዶ? ኣለኹም? ስማዕ ኣለኹ? I hope ኣለኻ ኣለኻ ሓውና ኣለኻ፣ ትስማዕ ኣለኻ። ቀፅል፣ ምልክት ኩሉ ሰብ በቃ። ኦኬ፣ thank you thank you። ብጣዕሚ የመስግን። መጀመርያ ነቶም ኣዳለውቲ ናይዚ ገዛ ሓገዝቲ፣ ኩልኩም ኣብዚ ዘለኹም ኣብዚ ገዛ ዘለኹም ህዝቢ ከዓ፣ ንሓውና ዳንኤል ከዓ ከመስግን ይፈቱ። ብትብዓት ከምዚ ኢልካ መፂኻ ንሰባት ምበሃል። ደሓን ምናልባት እቲ ሕቶና እኳ ትርር ክብል ይኽእል እዩ፣ ግን ከም ስታይካ ጌርካ ክትምልሶ። I hope እታ ቀዳመይቲ ሕቶ እዚኣ ዘለኹ ምናልባት ኤርትራ ከምዚ ንሪኣ ዘለና ማለት ኩልና ስክፍታ ኣለና ንብል ኣለና። ስክፍታ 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 ዝበሃል ዘሎ ኤርትራ ዳግማይ ናብ ኢትዮጵያ ከይትሕወስ ወይ ከዓ ኣብ ትሕቲ ሙሉእ ሙሉእ ናይ ኢትዮጵያ ምቁፅፃር ከይትኸውን እዩ ዓብዪ ስግኣትና ዘሎ። ከምኡ እንተኮይኑ፣ ከምኡ እንተጋጢሙ መን እዩ ተሓታቲ ትብል? እዚ 20 ዓመት ቅዋም ይተግበር ክብል ዝፀንሐ ሕብረተሰብ ወይ ከዓ እቲ ደንበ ተቃውሞ ድዩ ትብል፣ ወይስ ከዓ እቲ ምስ ኢሳያስ ኮይኑ ኣብ ጎድኒ ኢሳያስ ኮይኑ ንሕና ንሱ ዝብል ዝነበረ መን እዩ ናይ ታሪክ ተሓታቲ ትብል? ኣብዚ ህሞት እዚ ብናትካ ኣገላልፃ። እዚኣ ቀዳመይቲ ሕቶይ። ካልኣይቲ ሕቶ፣ ኣብቲ መጀመርያ ዝተዛረብካሉ ኣብይ ኣብ ልእላዊት ኤርትራ ኣይኣምንን እዩ። ሕጂ ከምኡ ክትብል ፀኒሕካ፣ ልክዕ እውን ኢሳያስ እውን ኣብ ልእላዊት መሬት ኤርትራ ዘይኣምኑ ሰባት እዩ ነዚ 20 ዓመት ፀኒሑ ማለት እዩ። ሕጂ ወላ ሓንቲ ለውጢ የለን። ኢሳያስ ኣብቶም ልእላዊት መሬት ኤርትራ ዘይኣምኑ ሰባት እዩ ስጋብ ሕጂ እቶም ጥቡቃት ወይ ከዓ እቶም ናቱ ፈተውቲ ሰባት ዓዲሉ ዘሎ፣ ምስኣቶም እዩ ዝመሓዘር ዘሎ፣ ምስኣቶም እዩ ኣኸባ ዘካይድ ዘሎ። እንታይ እዩ እቲ ኣኸባ ከዓ ምስጢራዊ ክሳብ ሕጂ ኩልና ንፈልጦ ነገር የብልናን። ኣብዚ ደኣ እሞ ከመይ ጌርካ ኢኻ ንስኻ ክቡር ፕረዚደንት ኢሳያስ ኣፈወርቂ ሃገረ ኤርትራ ኢልካዮ? ምናልባት ኣብዚ ብኸመይ ኢኻ ክትገልፆ ትኽእል? እዚኣ ከም ካልኣይቲ፣ ከም ሳልሰይቲ ሕቶይ ከዓ ንዓና ንህዝቢ ኤርትራ ፀላኢና ትብል፣ ፀላኢናስ መን እዩ ትብል ብኣኻ ማለት እዩ። ፀላኢ ህዝቢ ኤርትራ ወይ ከዓ ሃገረ ኤርትራ መን እዩ ትብል? ህዝብን ሃገርን ማለት እዩ። መን እዩ ኢልካ ትኣምን? ደሓን በቃ እዘን ሰለስተ ይኣኽለኒ ሕጂ። Thank you. ኣባቻስ እያ ትብል ዘላ መስለኒ። ኦኬ። ያ እታ ናይ ብዛዕባ እታ ናይታ ልኡላውነት ዚኣምን ዝበልካዮ፣ ንዖም እዩ ዝጉስጉስ ነይሩ ዝበልካዮ፣ ምናልባት ሓደ ሓደ ግዜ ብፀላኢ ፀላኢኻ ዋላ ምስ ብዙሕ ጎደለታቱ ዓይነታት ክህሉ ምናልባት ብዓይኑ ኢና ፀኒሕና ክንከውን ንኽእል ኢና። ነዚ ነገር እዚ ብርግፅ ብጀካቶም ደሚት ዝበሉ፣ ደሚት ንባዕሎም ምስ ዓረና ዝበሃል ናይ ትግራይ ተቃወምቲ ጥቡቕ ርክብ ስለ ዘለዎም ደሚት ንባዕሎም ኣብ ልዕሊ ኤርትራ ዘለዎም ኣተሓሳስባ እንተ ርኢኻዮ ምስ ዓረና ዝዋ ኮይኖም ከም ናይ ዓረና ዓይነት ኣተሓሳስባ እዩ። ምናልባት ዓረና ኣብ ደገ ባሕሪ ዘለዋ ኢትዮጵያ ክትህሉ ኣለዋ ዝብል ኣተሓሳስባ ዘለዎም ተንቀሳቐስቲ እዮም መስለኒ። ፅቡቅ ጌርኩም ንስኩም ትፈልጥዎ ኢኹም ካባይ ንላዕሊ። እቶም ካልኦት ናይ ኦሮሞ ዝነበሩ ምንቅስቃሳት ኣብ ኤርትራ ጉንበት ሸውዓተ ይኹን እቶም ናይ ኦሮሞ ምንቅስቃስ ይኹን ከዓኒ ምሉእ ካብ ብምሉእ ብልኡላውነት ሃገር ኤርትራ ዘይኣምኑ፣ ኤርትራ ኣካል ኢትዮጵያ ኢሎም ዝኣምኑ ሰባት እዮም። ስቲል ክሳብ እዛ ሰዓት እዚኣ እውን ከምኡ እዮም ዘለዉ ማለት እዮም። ነዚ ድኸውን መረጋገፂ ኣለና ብዙሕ። ምናልባት ድሕሪ እዚ ሰላም ከይተረፈ ካብ እስር ቤት ካብ ኣፍ ሞት ዝወፀ ኣንዳርጋቸው ፅገ ዝተዛረቦ ዘረባ ኩላትና ሰሚዕና ኢና። ህዝቢ ኤርትራ ዝተገዲዱ ወይ ተዓምፂፁ ምናልባት ብኢሳያስ ክብል ኣሰኪፍዎ ኸውን ወይ ካብ መራሕቲ ናይ ህግደፍ ሕጂ ኣብ ስልጣን ዘለዉ ሰባት ምባል ኣሰኪፍዎ ኸውን ሽሞም ምልዓል፣ ግን ብወያነ ኢሉ እዩ ሓሊፍዋ። ብኦም ዝተገዲዱ ስለ ዝተጓዕፀፀ ብተብተብ ዝኣተወ እምበር ምሉእ ብምሉእ ናፅነት ኤርትራ ስለ ዝደለየ ኣይኮነን። ብሓይሊ ግን እወ ንናፅነት ከም ዝብል ገይሮሞ እዩ ዝብል ነይሩ እቲ ዘረቡ፣ በቃ እንድሕር ኣጠቓሊልካዮ ማለት እዩ። እምበር ቁሩብ ሓደ ሰለስተ ኣርባዕተ ክሳብ ሓሙሽተ ዓመት እንተ ዕድል እንተ ዝህብዎ ነይሩ ክሓስብሲ ካብ ኢትዮጵያ ናይ ምፍላይ መደብ ኣይነበሮን ህዝቢ ኤርትራ ኢሉ እዩ ዝገልፅ ነይሩ። ብርሃኑ ነጋ እንተሰሚዕኹሞ ከዓ ከምኡ እዩ ዝብል ነይሩ። ኣብ ኣሜሪካ ዝገበሮ፣ ኣብ ኣሜሪካ ይመስለኒ፣ ኣብ ኣሜሪካ ዝገበሮ ኮንፈረንስ እንድሕር ሪኢኹሞ ህዝቢ ኤርትራን ህዝቢ ኢትዮጵያን ዋላ ሓንቲ ዘፈላልይ ነገር የብሉን። እቲ ምፍልላይና ንባዕሉ ስለምንታይ ምኳኑስ ብጣዕሚ እዩ ዝገርመኒ ሕጂ ክሓስቦ ከለኹ ኢሉ እዩ ዝዛረብ ነይሩ ማለት እዩ። ቤት ፅሕፈቶም ክልቲኦም ኣብ ኣስመራ እዩ ነይሩ። ስለዚ ኣብይ ኣሕመድ ድብሎ ዘሎ ብምሉእ ብምሉእ እንተሰሚዕኹሞ እውን ከምኡ እዩ ዝብል ዘሎ። ምስ ኤርትራ ዘለና ነገር ኣርቲፊሻል ፀላእቲ ዝገበሮ ዶብ እዩ ዘለና ምስ ኤርትራ እዩ ኣፉ መሊኡ ዝዛረብ ነገር። ድጎል መግለፂ ዝገብሮ ብዛዕባ ኤርትራ እውን ኩሎም ኣምሓሩ ንባዕሉ ኣብ ዝተፈላለየ ፅፍሕታት ናይ ስልጣን ዘሎ ኢትዮጵያውያን እውን ዝገልፅዎ ዘለዉ ኤርትራ ብድሌታ ናብ ኢትዮጵያ ከም ዝተመለሰት ገይሮም እዮም ዝገልፅዎ ዘለዉ። ምናልባት እዛ ደንቀነ ጉዳይ ኤርትራ ትብል ዝተሓተመት መፅሓፍ እንተዳሪኢኹማ ኩሉ እትዮም ነዚኦም ኢና ሓቂፍና ክንከይድ ፀኒሕና። ብጣዕሚ ክስታይ ዝገብር ነገር እዩ። ምናልባት እቲ ሓሳቦም ፅባሕ ንግሆ ንኣብነት ምስ ወያነ ኣብ ብረታዊ ቃልሲ ከለዉ ሻዕብያን ወያነን ዘሰሓሕቦም ጉዳይ ከም ዝነበረ ብዝተፈላለየ ኣጋጣሚታት ንሰምዕ ኢና። ግን ካልእ ዝዓበየ ፀላኢ ስለ ዝነበሮም እቲ ንኣሽቱ ፍልልያቶም ንጎኒ ገዲፎም ሓቢሮም ይሰርሑ ነይሮም። እዚ ከዓ ብዓይኒ ከምኡ እየ ዝሪኦ ነይረ ኣነ። ንፈልጥ ኢና እቲ ኣተሓሳስባ ናይ ጉንበት ሸውዓተን ናይቶም ኦሮሞ ምንቅስቃስን፣ ግን ልክዕ ከምዚ ናይ ሻዕብያን ናይ ወያነን ዳሕራይ ድሕሪ ሰላም ዝፍታሕ ነገር ቀሊል ስለ ዝኾነ እዚ እቲ ዝዓበየ ፀላኢና ሕጂ ንቕላዕ ዝብል ዓይነት ኣካይዳ ምናልባት ከምኡ ኢልካ እቲ ዝዓበየ ፀላኢኻ ንምህራም ካብ ንኣሽቱ ፀላእቲ ትሓቁፍ ትኽእል ኢኻ። ምናልባት ፖለቲካ ንስኹም ካባይ ንላዕሊ ትፈልጡ፣ ብዓይኒ ከምኡ ክኸውን ይኽእል እዩ። ግን ድሕሪ እዚ ኩሉ ምስ ሓለፈ ከምዚ ዓይነት ኣተሓሳስባ ክቕፅል ክትሪኦ ከለካ ግን እቲ መንግስቲ ዓገብ ክብል ግብኦ፣ እቲ ልኡላውነት ናይ ሃገር ክድፈር ኣይግብኦን ክብል ግብኦ፣ ግቡእ መልሲ እውን ክወሃቦ ይግባእ ብዝተፈላለየ ኣካላት። ብውሽጢ ውሽጢ ይህብ ህሉ ገለመለ ድብሉ ሰባት ክህሉ ይኽእሉ እዮም። ግን ምስጢር ዝበሃል ነገር ዘድሊ ኣይኮነን። ሕጂ ንኣብነት ኣካይዳ ህዝባዊ ግንባር እኮ ኩሉ ሰብ ዝፈልጦ እዩ፣ ኣይዛረቡን እዮም ትብል ኣዘራርባ ኣላ፣ ኣነ ፈፂመ ዘይቅበላ። ህዝባዊ ግንባር ሓርነት ኤርትራ ኣብ ግዜ ብረታዊ ቃልሲ ነገራት ብምስጢር ሒዙ ወይ ከዓ ኣብታ ናይ 0 ሰዓት ጥራይ ክግለፅ ምግባር ምናልባት ምስጢራውነት ወይ ከዓ ነቲ ዝግበር ስርሒታት ንኸይፈሽል ነገራት ብምስጢር ሒዝካ ክትከይድ ትኽእል ኢኻ። ድሕሪ ናፅነት ሃገር ብፕረዚደንትን ብካቢነን ትመሓደር ባይቶ ዘለዋ ሃገር ግን ብምስጢር ነገራት ተዓቂቡ ክኸይድ ኣይዛረቡን እዮም ከምዚ እዩ ገለመለ ተባሂልካ ብኡ ክትነብር ግን ኣነ ፈፂመ ኣይቅበሎን እየ። ከምኡ ክንከውን ኣይግባኣናን እዩ ነይሩ። ኩሉ ነገር ብግልፁነት ልክዕ ከም ኩለን ሃገራት ዓለም ዝገብሮ ከምቲ ናይ ካልኦት ሃገራት ዓለም ዝነብሮ ዓይነት ኣናብራ ህዝቢ ኤርትራ ክነብር ይግብኦ። ካልእ ርሑቅ ከይከድና በዓል ሱዳንን ኢትዮጵያን ዝገብሮ ዓይነት መግለፂታት ብዛዕባ እቲ መደባት ብዛዕባ ገለ ከም ሃገር ኮይንካስ ምስ ሃገሩ ምስ ካልኦት ሃገራት ዝግበር ንሰላም ይኹን ንኩናት ይኹን ግብረ መልሲ ኣብ ምሃብ ይኹን ብግልፂ ክኸውን ይግባእ እዩ፣ ህዝቢ ክፈልጦ ይግባእ እዩ ኢለ እየ ዝኣምን። ስለዚ ኣብ መወዳእታ ግን መን እዩ ናይዚ ኩሉ ተሓታቲ? ምናልባት እቲ ኩሉ ዝብልዎ ዘለዉ እንተ ደኣ ናይ ብሓቂ ኮይኑ ሲ መን እዩ ተሓታቲ እዩ ዝብል። ኣብ መን እዩ ተሓታቲ ከይበፃሕና ከለና ምናገር ክትሸየጥ ከም ትኽእል ኣነ 100 ካብ 100 ይኣምን እየ። ኤርትራ ሉላዊት ሃገር እያ። ንሉላውነታ እልቢ ዘይብሉ መስዋእቲ እንተኸፊሉ እዩ። ህዝቢ ኤርትራ ኣዳዕዲዑ ዝፈልጦ እዩ፣ ነቂሑሉ እዩ፣ ኣካይዳ ይዕዘብ ኣሎ። ኣበይ ሎሚ ምሸት ካብ ሎሚ ንኔው ምስ ኢትዮጵያ ክልተ ሃገራት ዘይኮናስ ሓንቲ ሃገር ኢና ዝብል መግለፂ መንግስቲ ኤርትራ እንተዝወፅእ ነይሩ ህዝቢ ኤርትራ እንታይ ዓይነት ሪኣክሽን ወስድ ብዓይንና ኩልና ምርኣና ነርና። መንግስቲ ኤርትራ ዘይኮነስ ንመንግስቲ ኢትዮጵያ እውን ካብቲ ዘለዎ ስልጣን ኣልዒሉ ደቡብ ኣፍሪቃ ከብፅሕ ዝኽእል ህዝቢ እዩ ዘለና። ከምኡ ኢለ እየ ዝኣምን ኣነ። ግን ንሕና ንሓስቦ እዩ ዘለና እዩ ክኸውን ዶ ኢሉ ጥራሕ ብዓይኒ ስክፍታ ሒዝዎ ኣብ ውሽጡ ሱቕ ኢሉ ዘሎ ጥራሕ እየ ዝብል ኣነ። ወግዓዊ መግለፂ እንተዝወሃብ ግን እንታይ ከም ዝገብር ህዝቢ ኤርትራ ብዓይንና ምርኣና ነርና። ህዝቢ ኤርትራ ከፍቅር ከሎ ካብ ማንም ህዝቢ ዓለም ንላዕሊ ፈቃሪ እዩ። ክጭክን ከሎ ከዓ ካብቶም ካልኦት ግብረ ሽበራዊ መጥቃዕቲ ክገብሩ ፈንጂ ሒዞም ኣብ ነብሶም መስዋእቲ ዝኸፍሉ ካብኦም ዝኣዝዩ ዝጨከነ እዩ ንመስዋእቲ ከዓ ህዝቢ ኤርትራ እንተ ደኣ ተላዒሉ ተሲኡ። ምክንያቱ ንሪኦም ነርና ኢና ትማሊ ዝኸፈልዎ ንልኡላውነት ዝተኸፈለ መስዋእቲ። ፅባሕ ክስዋእ እየ እኮ፣ ፅባሕ ክስዋእ እየ እንዳበሉ እዮም ዝጎዩ ነይሮም። ልክዕ ከምዚ ንመርዓ ንሕልፎ ዝጎዩ ዘለዉ ከምኡ እዮም ዝጎዩ ነይሮም። ገዳይም ተጋደልትና ኩሎም ዋላ እዞም ዋርሳይ እውን F1 ቦምባ ሒዞም እዮም ታንኪ ዝማርኹ ነይሮም። ታሪክ ህዝቢ ኤርትራስ ከምዚ እዩ። ስለዚ ትሽየጥ ሃገር ኣይክትህልወናን እያ። ምናልባት ክሓስቡ ይኽእሉ እዮም ወይ እውን ከተግብሩ ክፍትኑ ይኽእሉ እዮም። ግን እንታይ ዓይነት ግብረ መልሲ ከም ዝመፆም ስለ ዝፈልጡ ከዓ ኣብ ከምኡ ኣይበፅሑን እዮም። ምናልባት ከም ስክፍታ ኣነ ዝብሎ ዝነበረና ኣካይዳ ብዙሕ ሓርጎፅጎፅ ስለ ዝሓለፍና ምናልባት ብዙሕ ምልዕዓላት ክመፅእ ስለ ዝኽእል ንኢትዮጵያ ከም ሓንቲ ናይ ሸፈነ ወይ ከዓ ከም ናይ ፀጥታ ተቆፃፃሪት ኮይና ብዝተፈላለየ ልክዕ ከምዚ ናይ ብኣፍ ደገ ባሕሪ ዝበሃል ዘሎ ብዙሕ ዘረባታት፣ ናይ ፀጥታ ኣብ ኣስመራ ኣትዮም ዶ ገለ ዝበሃል ዘረባታት ብዙሕ ብከምኡ ዓይነት እንዳገበርካ ነቲ ሰብ ከም ደይዛረብ ወይ ንገለ ንዝለዓሉ ነገራት እውን ከም ክስታይ ክትጥቀም ትኽእል እየ ዝብል ስክፍታ ምናልባት ከምኡ ልክዕ ከም ሃገር ኮንካ ግን ልክዕ ከም ቃዛፊ ብደቂ ካልኦት ሃገራት እዩ ጋርዱስ ደቂ ካልኦት ሃገራት እዮም ነይሮም ተባሂሉ ዝግለፅ። ልክዕ ምናልባት ከምኡታት ዓይነት ኣካይዳ ጌርካ ነቲ ህዝቢ ከም ደይዛረብ ከም ደይንቀሳቐስ ወይ እውን ነንዝተላዕለ ርእሱ ዝቕልዓሉ ነገራት ይከይድ ምናልባት ከምኡ ስክፍታ ኣለኒ እምበር ብደረጃ ሃገር ሸጣ ንገለ ዝኸይድ ነገር ክንደየና እዩ። ምስ ኢትዮጵያ ተሓዊሱ ህዝቢ ኤርትራ ክቕበሎ ከም ዘይክእል ኣዳዕዲዖም ይፈልጡ እዮም። ንፅቡቅ ይኹን ንሕማቕ ሲ ኣዝዮም በላሕቲ እዮም መራሕቲ ኤርትራ። ስለዚ ተሓታቲኡ ግን ምናልባት ድሕሪ እዚ ኩሉ ክስታይ እንተ ደኣ ኮይኑ ግን እቲ ዝሕተት ፍሉጥ እዩ። ምክንያቱ መሪሕና ዝኸይድ ዘሎ ኣካል እሱ ክሕተት ዘለዎ። ምክንያቱ ናብዚ ዲኻ ክተብፅሓና እዚ ኩሉ ኣምፂኻልና ተባሂሉ ክሕተት ዘለዎ ዳንችና ኣይኮነን። ኣነ ኣይኮንኩን ነዚ ኩሉ ሓሊፈ ማለት እዩ። ነዚ ጉዳይ እዚ ብዕቱብ ሒዝዎ ዘሎ ኣካል እሱ እዩ ክሕተተሉ ዝኽእል። ስለዚ ደስ ትመስለኒ። ከመይ ጌርካ ክቡር ፕረዚደንት ኢልካዮ ዓንቲ ወይ ኢልካኒ ካልኣይቲ ሕቶ። ያ ክቡር ፕረዚደንት ሃገር ኤርትራ ኢለዮ ምናልባት ካብቲ ቅድሚ ሕጂ ዝለመድክዎ ክኸውን ይኽእል እዩ። ክሕምብስ ዝፀንሐ ሰብ ቅልጥፍ ኢሉ ክደርቕ ኣይትፀበዮ። ትማሊ ከምኡ ኢለ እየ ዝፅውዖ ነይረ። ምናልባት እታ ክቡር ምውሳኸይ እምበር ፕሬዚደንት ሃገረ ኤርትራ ምዃኑ ኩላትና ንፈልጦ ኢና። ኣነ ንስኻን ዋላ ፕሬዚደንት ሃገረ ኤርትራ እንተዘይልናዮ ዓለማት ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ኢለን ስለ ዝፅውዖ ኢሳያስ ኣፈወርቂ፣ I mean፣ ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ኢለ ምፅዋዐይ ብዙሕ ኣይትፅላእ እያ። እታ ክቡር ብቅድሚት ምውሳኸይ ግን ምናልባት ሰባት ከይቅበልዋ ይኽእሉ እዮም። ኣነ ንባዕለይ ክብላ ግባኣኒ ድዩ ሕጂ ኣይግባኣንን እዩ ክፈልጥ እየ። ግን ስለዚ ለሚድያ ስለ ዝፀናሕኩ ብከምኡ ተረዳእያ። ታንክ ዩ ክቡር ሓውና። ታንክ ዩ። ኦኬ፣ go on, go on, go on, go on. ኣይዘከርኳን ግን ኣይዘከርኳን እታ ሳልሰይቲ። እወ ሳልሰይቲ ከማን ኣብዚሕዋ ዳትዋይ ሪጋ ሒዙ ኣሎ ክመፃና እዩ። እተን ክልተ ግን ብግቡእ እኹል ክስታይ ሂብካ መልሲ ሂብካ ኣለካ ግዜ። ሓቅነት ኣለካ ተኾንካ ንኩሎም እውን ዕድል እንዳሃብና ክንከይድ ኣብ ሪጋ እውን ስለ ዘሎ ሓውና ሓታቲ ፀገም ኣይኮነን ክመፅእ እዩ ካልኣይ ግዜ። ሓቅነት ሓውና ንዓትካ እያ መድረክ ናትካ እያ። ኦኬ፣ ኩልኹም ኣሕዋት፣ ዳንኤል እንቋዕ ናብዚ ደንበ ፍትሕን ርትዕን ብሰላም መጻኻና። በዚ ትህበና ዘለኻ ኣስተምህሮ ከዓ ብዙሕ ኢና ነመስግን። እታ ሕቶ ናተይ ካብ ተመክሮኻን ካብ ዘንበብካን ወይ ከዓ ካብቲ ትዕዝብትታትካ እዚ ስርዓት ዕምሪ ናይዚ ስርዓትስ ይቕልጥፍ ዶ ኾን ትብል ወላስ ከደናጉየና እዩ ትብል? ቁሩብ ካባኻ ክወስድ ደልየ ስለ ዘለኹ ነዚኣ መልሰለይ። ብዙሕ ዘመስግን ወሪደ ኣለኹ። ቴንክ ዩ ሓድነት። ኣነ እኳ ብዛዕባ ዕምሪ ናይ መንግስቲ ኤርትራ ኣይኮነን ብዙሕ ዘተሓሳስበኒ ምህላውን ደይምህላውን። ነበልኩ ንመንግስቲ ናብ ውልቀ ሰባት ይኹን ሓፈሻዊ ነቲ ስርዓት እያ ነቲ ብምልኡ። ሶሪ፣ ኣብኣ ንፍላይ ንመንግስቲ ይበልኩን። ኦኬ፣ ያ ዕላማይ እንታይ መስለካ? እታ ሃገር ካብቲ ዘይንቡር ነገር ወፅያ ናብቲ ንቡር ንመፀሉ ኩነታት ርሑቕ ዶ ይኸውን ቀረባ እንተትብለኒ ደስ ምበለኒ ነይሩ። ምክንያቱ ነገ ዕምሪ ማለት ምህላውን ደይምህላውን እንዲ፣ ክህልውን ከይህልውን ኣይኮነን ናተይ። ምናልባት ብዙሓት ሰባት ከይህልው ዝደልዩ ኣለዉ፣ ግን ንሱ ይኮነን እቲ ናተይ ዕላማ። ክህልውን ከይህልውን ዝገብሮ ከዓኒ እቲ ብሕጂ ዝኸዶ ኣካይዳ እዩ። ምናልባት ከምዚ ሕጂ ዝኸድዎ ዘለዉ ኣካይዳ ብኡ ክንቅፅል ኢና ወይ ከምቲ ዝመፃናዮ ኣካይዳ ብኡ ክንቅፅል ንኽእል ኢና ድሕሪ እዚ ሰላም ኢሎም እንተ ደኣ ሓሲቦም ብኡ ክቕፅሉ ፈቲኖም ነቲ ብቅድሚ ሕጂ ዝሕዝዎ ዝነበሩ ነቲ ህዝቢ ብኡ ክሕዝዎ እንተ ደኣ ፈቲኖም ምናልባት ናብ ዝኸፍአ ካልእ ነገር ክንኣቱ ንኽእል ኢና ዝብል ኣረዳድኣ ኣለኒ። ግን I hope ከዓኒ ኩሉ ነገር ተወዲኡ ስለ ዘሎ ከምቲ ዓንተወይ ድብሎ ነበርኩ ምድግጋም ከይከውን፣ ዕምሪ ናቲ ዘይንቡር ኩነታት ሓሊፍና ኣብ ንቡር ንመፀሉ እንተ ደኣ ኩሉ ነገር ነዊሕ ኣይክኸውን እዩ ማለት እዩ። ንክቕየርሲ ነዊሕ ኣይክኸውን እዩ። ዋና ነገር እቲ ዘይትኩሉ እንተታት ንብሎ ነበርና ዝተፈላለዩ ነበርና ሓንቲ ኢድ ጓንትን ብሓደ ስጉምቲ ስጉም እንተ ደኣ ጀሚርና ዝኾነ ይኹን ኣብ ቅድሜና ደው ዝብል ምናልባት ሓቅነት ምናልባት ከምታ ስኻ ገይረ መሊሰልካ ተኮይነ። ታንክ ዩ፣ ታንክ ዩ ክቡር ጋሻና ዳንኤል ክብሮም። ኣይትንጠር ሓቅነት፣ ኣይትንጠር፣ ኣይትንጠር። ታካባ ክሕድጉኻ እዮም፣ ኣብኣ ክመልስዋ እዮም። 2 ሰዓትን ፈረቓን ዳርጋ ሓሊፉ ኣሎ። ደሓን ሓንቲ ዕድል ክቦም እየ እሞ ኣብ ሪጋ ዘለዉ ሓተቲ ብድሕሪኡ ዕረፍቲ ክንበካ ኢና ቁሩብ። ዕረፍቲ ክንበካ ኢና። 2 ሰዓትን ፈረቓን ነዊሕ እዩ። ጅጁ ኣለኻ ትኾንካ ብድሕሪ ጅጁ ናብ ዕረፍቲ ናቱ ኢና። ሰብ ሪጋ ዕረፍቲ ኣለና ኢልኩም ካብ ሪጋ ወሪድኩም ገለ ድኳናት ከይትወፁ። እታ ሪጋ ክንሕዛ መታን። ጅጁ ናትካ እያ መድረኽ ናይ ሕቶ ክቡር ሓው። ኣራይ፣ ከመይ ውዒልኩም? ካብ ላዕሊ ስጋብ ታሕቲ ብምልእኹም ሰላም። እንኳዕ ደሓን መጻኻ ጋሻና ከዓኒ። መጀመርያ ናብ ሕቶይ ክኣቱ ግዜ ከይወስደልካ፣ ንኩልኩም ኣመሓደርትኻ የቐንየልና ነዚ ዝወደብኩም። ሕቶይ ኣነስ ኣብዚ ደንበ ፍትሒ ምስ ተቐላቐልካ ወይ ከዓ ኣረኣእያኻ ካብ ህግደፍ ምስ ተፈለየ ዝመፀካ ምፍርራሓት ገሊፅካዮ እንተኾንካ ስገራ፣ እንድሕር ዘይገለፅካያ ግን ኣነ ይሓልፈኒ ትውፅእ እንዳበልኩ እየ ነይረ። ነዞም ካልኦት ስጋብ ሕጂ ከም ጅሆ ከይሕዞም እንታይ ኣስተምህሮ ክትቦም ትኽእል? ከመይ ጌርካ ነቲ ማሕለኻታት ነቲ ምፍርራሓት ብቴሌፎን በሎ ብኣካል በሎ እንታይ ኣጋጢሙካ ንዕኡ ከዓ እቶም ተሪፎም ዘለዉ ኣሕዋትና ክሰብርዎ ክእሉ ምእንቲ ከም ኣስተምህሮ እንታይ ትቦም? እዚኣ ሓንቲ እያ። እታ ካልኣይቲ ከዓ ድሕሪ ሕጂ ኸ ኣብ ቃልሲ ንሓርነት ካብ ዳንኤል እንታይ ክንፅበ ንኽእል፣ እንታይ ኢና ክንፅበ ትብል ከዓ እታ ካልኣይቲ። የቐንየለይ። እታ ቀዳም ሕጂ ክሳብ ሕጂ ኣይኖ ገለ ትርር ዝበለ ስራሕ ስለ ደይስራሕኩ ይመስለኒ ክሳብ ሕጂ ዝመፀኒ የለን። ብሓፈሽኡ ግን ምስ ብዙሓት ሰባት ስለ ዘዕልል ዓንተይ መሊሰያ ነይረ፣ ግን ንዓኻ ምታን ክግብረልካ ክሓፅረልካ፣ ኣብ ዓበይቲ ጉሩባት ናትና ናይ ህግደፍ ስቲል ክሳብ ሕጂ ኣድሚን ኮይነ ይሰርሐ፣ ኣብ ገለ እውን ኖርማል ተሳታፋይ ኮይነ ፅቡቅ ይህን ንበሃል ኢና፣ ንዕልል ኢና፣ እቲ ሓሳባት ንለዋወጥ ኢና። ብዙሓት ሰባት ክሰምዑኒ ዘይደልዩ ሰባት ክህልዉ ግድን እዩ። ዳርጋ ምስ 80 90 ሽሕ፣ I mean፣ 80 ወይ 90 ፐርሰንት ናይቶም ኣሕዋተይ ወይ ናይቶም ምሳይ ዝነበሩ ቅድሚ ሕጂ እውን ንሰማማዕ ኢና። ኣብ ኣቀራርባ ነቐፌታ ዘለዎም ብዙሓት እዮም። ምትራሩን ደይምትራሩን እቲ ኣቀራርባ ግን እቲ ኣበሃህላ ቁኑዕ ምዃኑ ወይ እውን ምስ መን ክብሎ ከም ዝግባኣኒ ዝምዕዱኒ እውን ብዙሓት እዮም። ክትሓትት እንተደሊኻ ዝተሓተሉ ቦታ ኣሎ። ኣብኡ ከይድካ ዘይትሓትት ስለምንታይ ከም ዝትኸውን ኢሎም ዝምዕዱኒ ለባማት ኣሕዋት ኣለዉ። ብሓፈሽኡ ግን ምስ ብምልኦም እስካብዛ ሰዓት እዚኣ ፅቡቅ ኢና ዘለና፣ ፅቡቅ ዕድል። ክሳብ ሕጂ ናይ ኣድሚን ስልጣን ኣይተመንጠልኩን ዘለኹ። ኣብተን ዝነጥፈን ነበርኩ ጉሩባት ኣለዋና። ኣብ ገሊኡ እውን ከም ኖርማል ተሳታፋይ ኮይነ እሳተፍ ኣለኹ። ደሓን እዩ ብተፈጥሮ እዚ ህዝብና ብሩኽ ህዝቢ እዩ። ገርጨውጨው ባህሊ ተባእሳይ ክስታይ ኣይኮነን። ዋላ ንዲሩ ንሓንሳብ ተመፀ ቀልጢፉ ዝዝሕል ህዝቢ እዩ ዘለና። ከም ኣተሓሕዛኻ እዩ ማለት እዩ። ስለዚ እቲ ናይ ይህን ይህን መንፈስ ኣብ መንጎና ክዓስል ኣለዎ ዘበለኒ ከዓ በዚ እዩ። ኣብ መጀመርታ ኣነ ክዛረብ ከለኹ ካሊእ እየ ተፀብየ ነይረ። ኮምፕሊትሊ እንታይ ክበሃል ከም ዝኽእል ልክዕ ከም ንስኻ ሕጂ ንዓይ ተባሂሉ ይኸውን ኢልካ ትሓስቦ ዘለኻ ልዕሊ እየ ኣነ ሓሲበ፣ ግን ክሳብ ሕጂ ፅቡቅ እየ ዘለኹ። ከምቲ ንቡር ክስታይ ይገብር ኣለኹ። እቲ ክብሎ ዝግባኣኒ ከዓ ኣብቲ ክብሎ ዝግባኣኒ ቦታ ይብል ኣለኹ። ንዛረብ ንምስይ ኣለና ማለት እዩ። ብዙሕ ሰብ ይቕበሎ እዩ፣ ብዙሕ ሰብ ከዓኒ ክነፅጎ ንቡር እዩ። Thank you ኣገዳሲ። እታ ካልኣይቲ ኣብኣ ከለካ ልግብ ኣቢልካ ሕጂ ከም ዳንኤል ኣብዛ ኣብ ዝመፅእ ናይ ሓርነት ቃልሲ ኣብ ዝተተሓሒዝካ ከም መንእሰይ ካባኻ እንታይ ኢና ክንፅበ? ሕቶ ዓበይቲ ኣሕዋተይ ካብ ምሕታት ድሕር ኣይብልን እየ። እቲ ክገብሮ ዝግባኣኒ ነገር እንተ ደኣ ኣሎ ኮይኑ ካብ ምግባር ድሕር ኣይብልን እየ። ምክንያቱ ዓንቶይ ተዛሪበ ነይረ። ገፅ ሰብ ርእየ ኣይኮንኩን እቲ ዝገብሮ ሕልናይ ኣዚዝኒ ወይ እቲ ውሽጠይ ዝኣምነሉ ነገር እየ ዝገብር። ኩሉ ነቲ ቁኑዕ ዝበሃል ነገር ክገብር ንዓይ ዘይኮነስ ንህዝቢ ዘድልዮ ነገር ክዛረብ ዓለም እንተ ደኣ ኮይኑ ክዛረብ፣ ክገብር ዓቕሚ ኣለኒ እንተ ደኣ ኮይኑ ከዓኒ ክገብር ኣብ ዝኾነ ይኹን ነገር ድልው እየ ማለት እዩ። መብፅዓ ምስ ነብሰይ፣ I'm ready ኣብ ዝኾነ ይኹን ኣጋጣሚ ማለት እዩ። ጁጁ ሓወይ ምናልባት ከምታ ዝደለኻያ ገይረ ይመለስኳ ንኾን። ኦኬ፣ ክቡር ሓው፣ እስኪ ናብ ዕረፍቲ ክንኣቱ ዶ? ይስማዕ ተለኹ ንሓውና 2 ሰዓትን ፈርዓን፣ ካብ ልዕሊ 2 ሰዓትን ፈርዓን ንላዕሊ ሒዝና ኣለና እሞ ሓንሳእ ዕረፍቲ ናይ 10 ደቂቕ ክንቦ። ሓድነትና ኣብ ቀረባ ኣለኹ ዶ? ዳኒ፣ እንታይ መስለካ ቁሩብ ከተዕርፍ? ሪጋ ከዓ ትሪኣ ኣለኻ እንዲኻ? እዛ ዕረፍቲ ሕጂ ተወሰድና ኣብ ግዜኣ ትሓይሽ በሃላይ ኣነ። ፅቡቅ። ፍቓደኛ ተኾንካ፣ ኦኬ፣ የዕርፍ ሓንሳእ እሞ ንሕና ናይ መዘናግዒ ናይ መንጎ መንጎ ክስታይ ክንገብር። ሓድነትና ኣለኺ ዶ? ሓድነትና ምልክት እስከ ሃቡኒ። ገለ ኣዘናጋዒ ዘቐረብኩሞ ክስታይ ኣለኩም ተኾይኑ እውን ነተን 10 ደቂቕ ክንጥቀመለን ክቡራት ኣሕዋት። እስከ ኣዝማሪኖ ኣለካ ድዩ ገለ? ገለ ኣለኺ ሓድነትና? ኦኬ። ናትኪ እያ መደብ፣ ናትኪ እያ መደብ፣ go on። ናባኻ ሓይሊ መንእሰይ ክቡር ሓው፣ ሓንሳብ ዋዛ ምስ ቁም ነገር ገርና። ሳራ፣ ታንክ ዩ። ታንክ ዩ፣ ታንክ ዩ ሓድነትና። እዚ ቁም ነገር እዩ እምበር እንታይ ዋዛ ዳ? ከይተፈለጦም ጥርጥር እንዳበሉ በዓል ማንዴላ ክኣትዉ ኣለዎም ዓዲ እምበር። ምሳ፣ ዋላ ብሙዚቃ ጌርካ ከዓ ተንቀሳቕሶ እግሪ ኤርትራውያን፣ እ? ስማዕ ኣለኹ። ተስፋ ገብር ሓፍትና ሓድነትና፣ ኣርእስቲ እቲ ናይ ሙዚቃ ከማንሲ ፍልይ ዝበለ እዩ ኩሉ ሳዕ። ታንክ ዩ። ጋሻና እውን ኣዕሪፉ ክኸውን ተስፋ ገብር። እታ ፕሮሚስ ዝሃብናያ 10 ደቂቕ ኣኺላ ኣላ። እኔ ቁሩብ ግዜ ሃቡኒ እንድሕር ብለና ኮይኑ ደሓን ዕድል ንጋሻና ምኽቦ። ኣብ መደብ ሕቶታትና ቅድሚ ምቕጻልና፣ ጋሻና ትፈትዋ ዜማ ተላትካ፣ ኣብ ቀረባ ክስታይ ክንገብር ትፈትዋ ክስታይ ተላትካ፣ ንዓኻ ምወላዕናልካ ከማን። ክቡር ጋሻና ፍቓደኛ ተኾንካ ኣብ መደብ ናይ ሕቶና ክንቅጽል። ኣለኹ። ኣለኹ ሃይለ መንእሰይ። ኦኬ፣ ታንክ ዩ። ታንክ ዩ፣ ታንክ ዩ። ዌልካም ባክ ኣጌን። ማይበላ ኣለኻ ተኾንካ፣ ማይበላ ተኸታተልትና ኣብ መሳኩት ኢንተርነት ሕቶ፣ ንቁሩብ ግዜ ዕረፍቲ ጠጠው ኣቢልና ጸኒሕና፣ ሕጂ ክንቅጽሎ ኢና ተኸታተልቲ። ማይበላ ኣለኻ ተኾንካ፣ ማይበላ ማይክ ንዓኻ ክቡር ሓው። ኣለኹ። ታንክ ዩ ሓይለ መንእሰይ። ኩልኹም ገዛና ካብ ላዕሊ ናብ ታሕቲ ውዒልኩም። ስማዕ ኣለኹ ዶ? ሓደ ሓደ በለኒ እሞ። ስማዕ ኣለኹ ዶ? 00 ጽሑፍ ኣሎ ማንዴላ። ኦኬ፣ ሕራይ ማንዴላ፣ ደሓን 00 ኩነልካ። ዳንኤል ሓወይ፣ ታንክ ዩ። ኣነ ብዙሕ ግዜ ይከታተለካ እየ። ኤኒወይ፣ ኣብተን ዝገበርካየን ካብተን ዝሃብካየን ኣብ ዩቱብ ወፂኻ ኩለን ከታተለን እየ። ብጣዕሚ እየ ዘድንቐካ ወዲ ማይበላ። ኤኒወይ፣ እንታይ ክብል ደልየ፣ ካብቲ፣ ሓንቲ ሕቶ ኣለሃኒ፣ ቅድሚ እታ ሕቶ ግን ሓንቲ ሃይላይት ዝገብራ ነገር ኣላ፣ ዳኑ ሓወይ። ኣብቲ ክትገልጽ ከለኻ ብዛዕባ እቲ ስርዓት ወይ ከዓ ኣብቲ ዝነበርካዮ መድረኽ ከመይ ገይሮም እቲ ዝህቦ ኣገላልጻ ናይ ምፍልላይ ሲ፣ ጸላእትኹም እዮም እዚኣቶም ዝብል መልሲ፣ ኣነ ጸላኢ ዝፍለጥ ወይ ከዓ ጸላኢ ክትብሎ ትኽእል ወይ እቲ ፍልልይ ኣብ ጸላእን ኣብ ሓደ ጸላኢኻ ዘሎ ፍልልይ ብሓጺሩ ሲ ምቅትታል ዝበጽሕ፣ ኣብ ምቅትታል ዝበጽሕ ፍልልይ ክህሉ ከሎ እዩ ጸላኢ ዝበሃል ዝበልካዮ ለባም ኣገላልጻ ከየመስገንኩኻ ክሓልፍ ኣይደልን እየ። ብጣዕሚ ጽቡቕ ኣበሃህላ እዩ። ምኽንያቱ ሲ፣ ክትበልዖ ዝደለኻ ዛግራስ ኣብ ኣባ ጉምባሕ ትብሎ፣ ክትበልዖ ዝደለኻ ኣባ ጉምባሕ ዛግራ ትብሎ እዩ ነገሩ። ጽቡቕ ኣገላልጻ እዩ፣ ብጣዕሚ ከድንቐካ ፈቱ። ምኽንያቱ እሱ እዩ ከዓ እቶም ካልኦት ተሃሚሎም ኣብ ምህንዳድ፣ ኣብ ጉራዴ ምልዓል፣ ኣብ ኣሕዋቶም ኣብ ክንስና፣ ኣብ ከም ጸላእቲ ኣብ ምርኣይ ዝህንደዱ፣ እዚ ሪያላይዝ ስለ ዘይገብሩ እዮም። ንሕና ጸላእቲ ኣይኮናን፣ ደቂ ሓንቲ ሃገር ኣሕዋት ኢና፣ ብሓሳብ ንፈላለ ኢልካ ክንዲ ምግላጽ፣ እዚኦም ወያነ እዮም፣ እዚኦም ጸላእትኹም እዮም እንዳበሉ ዝቕልብዎም እሞ ስቕ ኢሎም ድኹልሱ ሰባት ከዓ ሪያላይዝ ከይገብሩ፣ እዚ ስለ ዝኾነ ኢና ከዓ ኣዚና ተፈላሊና ዝብል ርእይቶ ኣለኒ እሞ፣ ታንክ ዩ ፎር ከምኡ ጌርካ ምግላጽካ። ሕጂ ብሕቶይ ክኣቱ እንድሕር ኮይነ፣ ብፍላይ ዳና ሓወይ ንስኻ መንእሰይ ስለ ዝኾንካ እሞ፣ ከም መንእሰይ መጠንካ ኣብቲ ብህግደፍ ተጠርኒፎም ዘለዉ መብዛሕትኦም መንእሰያት ስለ ዝኾኑ፣ ብሕልፊ ኣብ ዲያስፖራ ክንርኢ ከለና፣ ኣብ ወፃኢ ዝነብሩ እሞ ንሓደ ነገር መዓርግ ይኹን ወይ ዝኾነ ሓደ ልዕል ዝበለ ደረጃ ንኽትበፅሖ ሲ ዝሕለፍ መስርሕ ከም ዘሎ ዝፈልጡን ዝርድኡን ሰባት እዮም። ንኣብነት ክበካ ሲ ሓደ ሰብ ሚኒስተር ንክኸውን ወይ ሓደ ሰብ ዶክተር ንክኸውን ወይ ዝለዓለ ደረጃ ንክመርሕ ዝሓልፎ መስርሕ ኣሎ። ብዙሕ ነገር ትሓልፎ ነገር ኣሎ ማለት እዩ። ኣብ ዓድና እውን ከምኡ፣ እዞም ሕጂ ስልጣን ሒዞም ዓዲ ዘመሓድሩ ዘለዉ ሰባት፣ ሚኒስተራት ይኹኑ፣ ናይ ወፃኢ ጉዳይ ሚኒስተራት ይኹኑ፣ ብዘየገድስ ዋላ ሕጂ ደኣ ምስቲ ስርዓት ወጊኖም ደኣ ጌጋታት ይፍጽሙ ይሃልዉ እምበር፣ እቲ ዝሕለፎ ናይ ገድሊ መስርሕ ክትህሰሎም ወይ ከዓኒ ክሳ ክትገብሮ ኣይትኽእልን ኢኻ፣ ዲናይ ክትገብሮ ኣይትኽእልን ኢኻ። ኣብ ደረጃኦም ህይወቶም ኣብልዮም ኣብ መጨረሻ ምስ ስርዓት ወጊኖም፣ ኦፍ ኮርስ ኩልና ንፈልጦ ጉዳይ ግን ኣገልጊሎም እዮም ንክብል ደልየ እየ ካብ መጨረሽቱ። ሕጂ እዚ ከምዚ ኮይኑ ኣብ ቦትኡ ከሎ ሲ ከም መንእሰያት መጠን ሲ፣ ኣብርሃም ኢሳያስ ሲ ኣብታ ናይ ሃገርና ኣገዳሲ ዝበሃል ጉዳይ እሞ ኣብ ቅድሚ ዩናይትድ ኔሽንስ ዝርከብሉ ባድልኡ ገይሩ ኮፍ ኢሉ ክዛረብ ከሎ ብዙሕ ሕማቕ ነገር ተገይሩሉ። ብሕልፊ እዚኣ ሲ እቶም መንእሰያት እቶም ኣሕዋትካ እቶም ምሳኻ ዝከራኸሩ ሲ እንታይ ሪኣክሽን ኣሪኦም ምኾኑ፣ እንታይ ተሰሚዕዎም እሞ ወፃኢ ዝቕመጡ ነቲ ደረጃ እቲ ከዓ ጥር ኢልካ ከምዘይእቶ ዝፈልጡ እዮም ኖ። ሕጂ ካልእ ብዙሕ ዝበሃል ኣሎ እንድዩ፣ ግን ሾርት ካት እስኪ ባድልኡ ተሸኪሙ ኣብ መስርሕ ናይ መስሪያ ቤት ናይ መንግስቲ ኣይረኣናዮ፣ ወፃኢ ጉዳይ ሚኒስተር ኣይኮነ፣ ገለ ኣይኮነ። ሕጂ እቶም ቁሩብ ዕብይ ዝበልና ወይ ካባኻትኩም ንዓቢ ማለት እየ፣ እዚ ናይ መሳፍንት ስርዓት ስለ ዝርዳኣና ኣብኡ ከለና ምሻላ ኣልጋ ወራሽ ክገብሮ ደልዩ ገለ ገለ ኢልና ክስታይ ንገብሮ። እቶም ንኣሽቱ ግን ብሕልፊ ብዛ ዓዲ ኣብ ዓዲ ነፃነት ዘለዎ እሞ ዝኾነ ይኹን ነገር ከዓኒ ብስኢልካ ነጢርካ ዘይርከብ ዝፈልጡ ሰባት እሞ ምስቲ ስርዓት ወጊኖም ወይ PFDJ ድዮም ገለ ኮይኖም ሲ እንታይ ዓይነት ሪኣክሽን ኮን ሂቦም ይኾኑ ወይ ቁሩብ እስኪ እዚኣ ገለ በለና። ወዲ ኢሳያስ ነጢሩ መፂኡ ባድላ ተሸኪሙ ናይ ዓዲ ፈራድን ቆራፅን ኮይኑ ኣብ ናይ ኣኼባ ክሳተፍ ከሎ ኣብ ስዑዲ ኣኽሪብዎ ከሎስ እንታይ ኢሎም ይኾኑ? እዚኣ ቁሩብ ክትገልፀለይ ደስ ምበለኒ ዳና ሓወይ። ቴንክ ዩ፣ የቐንየለይ። ቴንክ ዩ ማይበላ ሓወይ። ማይበላ ምናልባት ከባቢና ኢኻ ማለት እዩ። ኣነ ወዲ ማይበላ ስለ ዝኾንኩ ቴንክ ዩ ስለቲ ተሳትፎኻ ሕቶኻ። እዛ ዝበልካያ ምናልባት ኣብታ ሰዓት ኣሽዑ ግዜ ተዛሪበላ ነይረ እንደ ምናልባት ገለ ሰባት ኣለዉ ብመልክዕ ሰብ ዝፈትዉ ኣለዉ። ምሻሎ ከምዚ መኪና ሞተርኣን ጋቢናኣን ርኢኻ ትገዛ ብፎርማ ራእይዎ፣ ፎርምኡን ግርምኡን ራእይዎ ገለ ድብሉ ሰባት ክህልዉ ይኽእሉ እዮም። ከምዚ ከማይ ይዋዘየ ዘለኹ ምናልባት ግን ብዙሕ ሰብ እዩ ኣተሓሳሲብዎ። ብዛዕባ እዚ ጉዳይ እዚ ብዙሕ ሰብ እዩ ተዛሪቡ። ዋላ ኣብቲ ናትና ግሩፕ ተዛሪብናሉ ነርና። ዋላ ኣብ ካልእ ኣጋጣሚታት ኣብ ንደዋወለሉ እውን ምስ ብዙሓት ሰባት ስለ ዝደዋወል ልክዕ ከማኹም ማለት እዩ። ብዙሕ ግዜ ተላዒሉ ኣሎ። ክኸውን ከም ተራ ብዙሕ ዝበዝሕ ሰብ ከምዚ ተራ ኖርማል ምጋሽ ከም ከምኡ ገለ ርእዩ ሸለል ዝበሎ ሰብ ኣሎ። ኖርማል ክኸይድ ይኽእል እዩ። ወዲ ፕረዚደንት፣ ደቂ ፕረዚደንት ካልእ እንዲዮም ዝኾኑ ብዓለም ንሪኦም እንዲና ዝተፈላለየ ክስታይ ክገብሩ ከለዉ ክሳብ ወዲ ፕረዚደንት መነባብሮ ወዲ ፕረዚደንት ኢሳያስን ምስ ወዲ ደቡብ ሱዳን እንዳወዳደሩ ብዙሕ ቪድዮታት ዝገብሩ ዝነበሩ ኣሕዋት እውን ኣለውና። ኣተሓሳስብኡ ሰብ ስለ ዝፈላለይ ወላ ሓንቲ ክትብሎም ኣይትኽእልን ኢኻ። ተኽኢልካ ከተረድኦም ትፍትን። ብሓፈሽኡ ግን ወዲ ፕረዚደንት ምስ ፕረዚደንት ኣብ ዝኾነ ኣጋጣሚታት ክገይሽ ይኽእል እዩ። ግን እቲ ዝገሸሉ ቦታታት ይፈላለዩ። ሽዑ ግዜ ቪድዮ ገይረ ነይረ፣ ብዙሕ ሰብ ዝተኸታተሎ ቪድዮ ገይረ ነይረ፣ ብዙሕ ሰብ እውን ብዛዕባኡ ተዛሪብኒ። ኣብ ገለ ናይ ገለ ሃገራት ኮንፈረንስታት ክግበር ከሎ ኖርማል ከምዚ ንሕና እነብዕሎ ፌስቲቫል 24 ግንቦት ተራ ዕዱም ኮይኑ ፕረዚደንት ኣብ ዝኸደሉ ግዜ ምስ ፅምብል ንክካፈል ምስ ፕረዚደንት ምስ ስድርኡ ክገይሽ ኣብ ዝተፈላለየ ሃገራት ንርኢ ኢና። ሰላም ኮይኑ ከምቲ ንብሎ ዘለና ኩሉ ዘይንቡር ኣብ ንቡር ነገር ተመሊስና ኢሳያስ ኣፈወርቂ በቲ ንቡር ስድራ ቤቱ ሒዙ ንቫኬሽን ኣብ ዝተፈላለየ ካልኦት ሃገራት ዑደት ክገብር ክንሪኦ ደስ ምበለና ነይሩ በቲ ንቡር መንገዲ። ግን ኣጋጣሚ ክሳብ ሕጂ ከምኡ ይረኣና። ሰይቲ ኢሳያስ እዚኣ ቁሩብ ግዜ ድሕሪ ኣብይ ጥራይ ኢና ንሪኣ ዘለና። ድሕሪ ሰይቲ ቢል ክሊንተን ኣብ ኣስመራ ዝገበረቶ ዑደት ድሕሪኡ ርኢና ኣይንፈልጥን ኢና። ግን እንተዝኸውን ነይሩ ፅቡቅ ነይሩ፣ ደስ ምበለና ነይሩ። ብሓፍ ግን ተራ ፕረዚደንት ፋሚሊ ሒዙ ዝገሸሉ ኖርማል በዓላት ናይ ሃገር ንምስታፍ ንምድማቕ ወይ ገለ ግብጃ ኣብ ዝገበረሉ ግዜ ዝግበረሉ ግዜ ወይ ገለ ምርኢታት ንምስታፍ ተባሂሉ ዝግበር መገሻታት ፕረዚደንት ምስ ስድራ ቤቱ ይገይሽ እዩ። እዚ ፕረዚደንት ወይ ኣብርሃም ኢሳያስ ዝረኣናሉ ዝነበረ ርክብ መስርሕ ምፍርራም ናይ ኤርትራን ኢትዮጵያን ዝነበረ ክስታይ ግን ብደረጃ ዓለም እቶም ኣዝዮም ዓበይቲ ዝበሃሉ ዲፕሎማሰኛታትን መራሕትን ዝነበርዎ ኣዝዩ ሲሪየስ ዝኾነ ርክብ እዩ ነይሩ። ኣብ ከምዚ ዓይነት ርክብ ከዓኒ ካልኦት ኢኻ ትፅበይ እምበር ኢሳያስ ወዱ ሒዙ ክገይሽ ኣይትፅበዮን ኢኻ። ብዝኾነ ምናልባት መልእኽቲ ነይርዎ ክኸውን እዩ፣ ተዳለዉ ክኸውን ይኽእል እዩ። ብዙሕ ነገር ስለ ንሰምዕ ዘለና ክኸውን ይኽእል እዩ። ብሓፈሽኡ ግን ኩሉ ሰብ ዳርጋ ኣይተቐበሎን፣ ዳርጋ ዝበዝሕ ሰብ ኣይተቐበሎን። ካብ ኢሳያስ ካብ ወዱ ሒዙ ዝገይሽ ስብሓት ኤፍሬም እንታይ ኮይኑ ይገይሽ? ዕድመ ምሉእ ዝተጋደለ ወይ ካልኦት ሚኒስተራት ኣለዉ። ብጀካቶም ኩሉ ግዜ ንሪኦም ዘለና ክልተ ካልኦት ብዙሓት ኣለዉ ሚኒስተራት ብዲፕሎማሲ ደረጃ ብዙሕ ኣስተዋፅኦ ዝገበሩ ንሃገር ኣለዉ። ካብኡ ናብኡ ዋላ እዚ ሰመረ ርእሶም ዘይንሪኦ ነበርና ብዙሓት ካልኦት ኣለዉ ክኾኑ ዝግብኦም። ወዲ ፕረዚደንት ዝሳተፈሉ ርክብ ኣይኮነን ነይሩ። እቲ ኣብ ስዑድ ዓረብ ዝነበረ ኣዝዩ ሲሪየስ ዝኾነ ርክብ እዩ ነይሩ። ኤርትራ ኢትዮጵያ ዝኣተዎ ውዕል ብውክልና ናይ ማሕበረሰብ ዓለም ወይ ከዓ ብምስክርነት ናይ ማሕበረሰብ ዓለም ዳግማይ ድፈራረማሉ። ብጀካ እተን ንሕና ዝሰማዕናየን ሓሙሽተ ነጥብታት ካልኦት ክልተ ነጥብታት እውን ተወሲኸን ዝተፈራረማሉ ሲሪየስ ዝኾነ ኮንፈረንስ እዩ ነይሩ። ስለዚ ኣብ ከምዚ ክንሪኦ ንዕኡ ከዓኒ ዋላ በቲ ሞይኡ በቲ ደረጃ ብቕዓት ናይ ወዲ ፕረዚደንት እውን ብቑዕ እዩ ኢለ ኣይኣምንን እየ ኣነ። ብዙሕ ኮርሳት ከም ዝወሰደ ብውሽጢ ዝዛረቡሉ ሰባት ብዙሕ ኣለዉ። ብዙሕ ትምህርቲ ከም ዝተምሃረ ኣብ ዝተፈላለየ ሃገራት ከም ዝኸደ ቻይናን ገለን ይዝረብ እዩ። ብወግዒ ደረጃ ግን ከም ኩሎም እቶም ኤርትራውያን ነጥቢ ናይ ማይ ነፍሒ ስለ ዘየምፀ ኣብ ተራ ናይ ሞያ ናይ ሃማሞስ ዝግብኦ ተራ ሰብ ምዃኑ እየ ኣነ ዝኣምን። ዋላ ወዲ ፕረዚደንት ይኹን ልክዕ እቲ ናይ ወዲ ፕረዚደንት ክብሩ እናሃለዎ ከሎ ግን ብደረጃ ሃገር ከምዚ ዓይነት እንታይ ሽሙ ናይ ምስታፍ ብቕዓት ኣለዎ ኢለ ግን ኣነ ኣይኣምንን እየ። ክኸውን እውን ኣይነበሮን። ብዙሕ ሰብ እውን ነዚ ነገር እዚ ኣይቅበሎን እዩ። ግን እቲ ወቕቲ ከዓ ኣሎ። ኩሉ ግዜ ንሰባት ከዓ ወቕቲ ይድርኾም እዩ። ምስቲ ዝነበረ ናይ ሰላም ፅምኣት፣ ምስቲ ዝነበረ ድኸይድ ነበረ መስርሕ ሰላም፣ በቃ ተሓጒሱ ሰብ ጥራይ ናብቲ ናይ ሰላም ነገር ኣንፊቱ ነዚ ደቂቕ ግን ካልእ መልእኽቲ ክህልዎ ዝኽእል ነገር ሸለል ኢሉ እዩ ዝሓልፍ ህዝብና። ድሓር ገለ ነገር ምስ ወረደና ኢና ንሕና ህዋእ ንብል ዝበዝሕ ግዜ። ቀልጢፍና ሕማቕ ነገር ኣይንሓስብን ኢና ወይ ዓቢ ነገር ጥራይ ኢና ንርኢ። ዓሻ እዩ ህዝብና ማለት ኣይኮነን። ኣዝዩ ለባም፣ ክቡር፣ በሊሕ ህዝቢ እዩ ዘለና። ካብኡ እቲ ስለተፈጠርና ኢና ሕጂ ንዛረብ ዘለና። ግን ዝዓበየ ነገር ማለት ሕጂ ንኣብነት ሽዑ ዝነበረ ሰባት ኣብ እንታይ እዩ ነይሩ ኣንፈቶም? ኣብቲ ናይ ሰላም ዝነበረ መስርሕ፣ እቲ ዝነበረ ስምምዓት እምበር ብዛዕባ እቲ ዝነበረ ሸውዓተ ነጥቢ እዩ ዝበዝሕ ሰብ ሽዑ ዝዛረብ እምበር ዝበዝሕ ሰብ ብዛዕባ እቲ ወዲ ፕረዚደንት ኣብኡ ክህሉ ዶ ኣይነበሮን ኢሎም ኣብ ሊቭ ወፂኦም ወይ ኣብ ዝተፈላለዩ ኣጋጣሚታት ዝዛረብ ሰብ ኣይነበረን። ንኸይዛረብ ዝግበር ነገር ከም ዘሎ ፅቡቅ ገይረ ፈልጥ እየ፣ ንስኹም እውን ትፈልጡ ኢኹም። እንታይ ክዝረብ ከም ዝግብኦ ወይ ሰባት ናብ ምንታይ ከተኩሩ ከም ዘለዎም፣ ኩነታት ኣተሓሳስባ ናይቲ ሰብ ናብ ምንታይ፣ ናይቲ ሕብረተሰብ ናብ ምንታይ ክጥምዘዝ ከም ዘለዎ ዝግበር ስራሕ ኣሎ። ምናልባት ብኡ ክኸውን ይኽእል እዩ፣ ግን ናብኡ ፎካስ ገይሩ ዝዛረብ እንትርፊ ሓደ ክልተ ከምዚ ከማይ ብዙሕ ሰብ ኣይነበረን። ኣብዚ ናትኩም ሚድያታት፣ ኣብዚ ናይ ደንበ ፍትሒ ግን ብብዝሒ ይዝረብ ነይሩ ማለት እዩ። ብሓፈሽኡ ግን ሰብ ኣብቲ ንሕና ንዛረበሉ ንመያየጠሉ ነገር ግን ዳርጋ ኩላትና ኣይተቐበልናዮን። ብዙሕ ሰብ እውን ክኸውን ኣይነበሮን። ምኻዱ ዝፅላእ ኣይኮነን፣ ኖርማሊ ይኸይድ ከም ተራ ሰብ ኮይኑ ደሓን እስከ ኦኬ ወዲ ፕረዚደንት እዩ ይብሉ እዮም። ግን ብዲፕሎማሲያዊ ዓይኒ ክትሪኦ ትኾንካ ግን ወዲ ፕረዚደንት ዘይኮነ ካልእ ካብቶም ላዕለዎት ሰበ ስልጣን ናይ ሃገር ካብኦም እንተዝኸዱስ ንኽብርና ዋላ ንኽብሪ እታ ሃገር እዩ ዝሓሸ ነይሩ ዝብሉ ሰባት ብዙሓት እዮም። ቴንክ ዩ። ምናልባት መሊሰልካ ተኮይነ ማይ በላ ሓወይ። ታንኪዩ ክቡር ጋሻና። ዝተረፈ ኣብ ገዛውትኹም ከይድኩም ትቕጽልዎ። ማይ በላዕ ናይ ገዛውቲ ንገይርዋ። ታንኪዩ ጋሻና፣ እንኳዕ ከዓ ተራኸብኩም ደቂ ማይ በላዕ። ኣቕኒእኩሞም ንበዓል ኣዝማሪኖ ከማን። ክንቅጽል ኢና ኣብ ሪጋ። ኣቡ ሳራ ኣለኻ ዶ? ኣቡ ሳራ ቀና እዩ ኣዝማሪኖ ገለ ከሎ። ኣዝማሪኖ ኣለኻ ዶ? ሕጂ ዳ ቁሩብ ናብ ዝገደቦ ዛዝሎ እዞም ማሕበርና ደብረፅዮን ኾነና ኣሎ። ኣቡ ሳራ ማይ ሰላማት። ኣነ ንሕድሪ ጀጋኑ የመስግና ከም ዝኣመሰሉ መንእሰያት መተባብዒ ክምፅእ እንከላ ኣብ ርእሲኡ ነዚ መንእሰይ እውን ብጣዕሚ የመስግኖ። እሱ እቲ ሓቂ ፈሊጡ ኣብ ሓቂ ጠጠው ምባሉ፣ እሞ ከዓ ከምዚ ኢሉ ክገልፅ ብጣዕሚ የመስግኖ። እዚኦም እዮም ናይ ፊቸር ናይ ኤርትራ ማለት እዩ ንዓይ። ስለዚ እሱ ስለ ዝኾነ ከዓ ንኩሉ ግዜ ከተባብዖ ጥራሕ ዝደሊ፣ ክሓቶ ኣይደልን እየ። ኣጆኻ ቀፅል እየ ዝብሎ። ከምዚ ሕጂ ግና ከም ንእሽተይ ማዕዳ፣ ከምዛ ሕጂ ንእሽተይ ሕቶ ዝሓተተካ ናይ ወዲ ኢሳያስ ኣሕፅር ኣቢልካ ኩሉ ግዜ ክትገልፅ ከለኻ ንዓኻ ትምህርቲ ነቲ ህዝቢ እውን ክደክም ስለ ዘይክእል ከከምኡታት እንዳኸድካ ናይ ፊቸር ከም መራሒ እየ ዝብለካ። ቴንኪዩ ኣጆኻ እንዳበልኩ በዚኣ ክሓትዋ። ኣዝየ ዘመስገን ኣቡ ሳራ፣ ኣብ ልቢ የመስግን። ታንኪዩ ኣቡ ሳራ፣ ልቦና ዘለዎ ምኽሪ። ታንኪዩ። ሓደ ሓደ ግዜ ኣድላይ፣ እዚ ሓደ ካብቲ ባህልታትን ክብርታትን ኤርትራውያን እዩ። የቐንየልና እዚ ዓቢ ምኽሪ ዝለገስካሉ ንክቡር ጋሻና ዳንኤል ክብሮም። ክንቅጽል ኢና። ጽቡቕ፣ እዚ ነቲ ፕሮግራም ነቲ መደብና እውን የሐጉሰናን የኹርዓናን። ምሳኹምን ካባኹምን ኮይና ከምዚ ዓይነት መደባት ከነገልግል ንዓና እውን ሞራል እዩ ዝበና ኣቡ ሳራ። ታንኪዩ። ንጋሻና ከዓ ብዝያዳ የተባብዖ እዩ። 007 ጄምስ ቦን ኣለኻ ዶ? ጄምስ ቦን 007 እዚአን ብታንቲ መሐንበሲ ናይ ፋፀ እየ ዝዝክረና። 007 ገለ ነይርወን። ወዲ ጋዛ ዲኻ ኮንካ? ኣሎ፣ መርሓባ መርሓባ፣ ናትካ ሲዲ። ኦኬ፣ የቐንየለይ ሃይለ መንእሰይ። ሰላም ቺና፣ መጀመርያ ስለቲ ናይ ሕልና ክስታይ ምግባርካ ኣመስግነካ። ኣነ እንታይ ክሓተካ ደልየ፣ ሕቶ ናተይ ሓትላ ዓባይ መልእኽቲ ኣብ 2001 ድሩዕ ዝተዛረባ ዘረባ ኣላ ብዛዕባ ናይቲ ዶብ ገለሲ። ጉዳይ ዶብ ዓቃብ ሰለ ኣትይዎሲ ብጎቦ ዓይንና ክንጥምቶ ንኽእል ኢና። ዓቢ ጉዳይ ግን ኣለና ንስንዘፈ፣ ነዚ ከዓ ብኳርታ ክንከዶ ኣለና ዝብል ሓንቲ መልእኽቲ ኣሕሊፉ ነይሩ። እዚኣ ግን ንሕና ኣይተረዳእናያን። ህዝቢ ኤርትራ ን17 ዓመት ኣይ ሰላም ኣይ ኩናት ኢና ዘለና እንዳበልና ክነኳማስዓ ኢና ሓሊፍናዮ። ሕጂ ኸ ልክዕ ንዓ ትመስል ከኣ ትመጽእ ኣላ። እዚኣ ኸ እንታይ እያ? ጉዳይ ዶብ ተወንዚፉ፣ ጉዳይ ዶብ እንታይ ኮይኑ ዘይተሓንጸጸ ብዝብል ሕቶ ምስ ዝሕተቱ፣ ኢትዮጵያ ኣይተረጋግኣትን ኣላ። ኣብ ኢትዮጵያ ሰላም ስለ ዘየለ ናይ ኢትዮጵያ ጉዳይ የገድሰና እዩ ዝብል ጎስጓሳት ይግበር ኣሎ። እዚ ጎስጓስ እዚ ከመይ ትርእዮ? ሓንቲ እዚኣ። ካልኣይቲ ኸኣ ብዛዕባ YPFDJ ደረጃታት ኣለዎ ይበሃል። ከምዚ ህዝባዊ ግንባር ክንብል ኮልናስ ህዝባዊ ግንባር ንብል ነርና። ኩሉ ሰብ ዋላ ተጋዳላይ ሲ ህዝባዊ ግንባር ከም ህዝባዊ ግንባር እዩ ዝፈልጣ። ግን ሓንቲ ሕብእቲ ሰልፊ ነይራ፣ ሓደገኛ ዝኾነት። ልክዕ ኣብዛ YPFDJ ኸኣ ሕቡኣት ኣለዉ በሃል። እዚ ስጋብ ክንደይ ሓቅነት ኣለዎ ብራዘር? የቐንየለይ እዚኣ። Thank you 007። ብዛዕባ እዛ ናይ ጉዳይ ዶብ ኣብ ሰዓቱ ዘይምግባሩ፣ ጉዳይ ኢትዮጵያ ይጸልወና እዩ ገለ ዝበሃል ዘረባ፣ ያ፣ እቲ ክኸውን ዝግብኦ፣ ድሕሪ እቲ ምፍርራም ናይ መስርሕ ሰላም ናይ ኢትዮጵያን ኤርትራን፣ ጉዳይ ዶብ እዩ እቲ ቀዳምነት ክወሃቦ ዝግብኦ። ብፍላይ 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 ከዓኒ ብመንግስቲ ኤርትራ ማለት እዩ። ንዕኡ ድማ ዝሰማምዖ ንህዝቡ ከመይ ገይሩ ይሕዝ፣ ጉዳይ ጎረባብቱ ከመይ ገይሩ ይከታተሎ፣ ንዕኡ እንዲ ዝምልከት። ንሕና ከም ኤርትራውያን ግን፣ ከም ኤርትራውያን ክንዛረብ እንተ ደኣ ኮይና፣ መንግስቲ ኤርትራ ክሳብ እዚ ሰዓት እዚ ከምዚ ዘለናዮ ክንከውን ዝገበረና ጉዳይ እዚ ዶብ እምበር ጉዳይ ዘይምርግጋእ ውሽጣዊ ኢትዮጵያ ኣይኮነን። ጉዳይ ኢትዮጵያ ንዓና ከም ካልኣዊ እዩ ወይ እውን ከም ሳልሳዊ። ኦፍኮርስ ከም ጎረቤት ክጸልወና ክእል እዩ፣ ግን ገዛና ምስ ኣረጋጋእና ኢና ገዛ ካልኦት ከነረጋግእ ኢልና ዝኾነ ዓይነት ስጉምቲ ወይ ገለ ነገር ክንገብር ንኽእል ማለት እዩ። ብሓፈሽኡ ግን ከምቲ ክኾኖ ዝግብኦ ክንዲ ዝኸውን፣ በንጻሩ እኳ ደኣ ኣሽካዕላል ዝዓይነቱ፣ ዶክተር ኣብይ ኣሕመድ ተዛረቦ ኣብ ኣሜሪካ ብግልጺ ሰሚዕናዮ ማለት እዩ። ክሳብ እዛ ሰዓት እዚኣ ምስ ኤርትራ ብጉዳይ ዶብ ኣይተዘራረብናን ኢሉ መግለጺ ሂቡ ማለት እዩ። ስለዚ ኣዝዩ ብጣዕሚ ዘሕዝነካ ነገር እዩ። መንግስቲ ኤርትራ እውን እቲ ክገብሮ ዝግብኦ ወይ ከዓ እቲ ክወስዶ ዝግብኦ ቀዳማይ ስጉምቲ ኣብ ክንዲ ምግባር፣ ካልእ፣ ምናልባት ካልኦት ካባና ዝዓብዩ ተንተንቲ ናይ ፖለቲካ ወይ ምሁራት ኣካላት ኣስፊሖም ክገልፅዎ ይኽእሉ እዮም። ግን ኣነ በዛ ትሕቲ ዓቕመይ ካልእ ዓይነት ክስታይ እዩ ዝኸይድ ዘሎ። ንረብሓና ጥራሕ ወይ እቲ ክንኮኖ ዝግባና፣ እዚ ህዝቢ ዘዕርፈሉ፣ እዚ ህዝቢ እዚ ዘቐስነሉ፣ እፎይ ዝብለሉ ነገር ጌርካ ብድሕሪኡ እቲ ውሽጣዊ ጉዳይካ ከተፃፍፍ ኣብ ክንዲ ክስታይ ምግባር ኣብ ካልእ ሕልኽላኻት ነገራት ምናልባት እውን ንከታተሎ ኣለና። እዚ ኣብ ገማግም ባሕሪ ሱዳን፣ ኤርትራ፣ ጅቡቲ ዝገበር እዚ ዓይነት ምትፍናናት ኣብ ካልእ ነገራት ንዓና ክሸመና ዝኽእል ንሪኦ ኣለና። ንሕና ከም ሃገር ከም ህዝቢ ነዚ ኩሉ ዝመፃናዮ ተፀቒጥና ኣዚና ደኺና ኣዚና ትሑታት ኮይና ክንከይድ ፀኒሑ ዓለማት ከምዚ ብሓንሳብ ክስታይ ክንገብር ይግባኣና ዶ ነይሩ ኣይግባኣናን እዩ? መንግስቲ ኤርትራ ኣብ ከምኡታት ክኣቱ ግብኦ ዶ ነይሩ ኣይኣቱን እዩ ኣይግብኦን እዩ ነይሩ ካልእ ክስታይ ክኸውን ማለት እዩ። ብሓፈሽኡ ግን ክኸውን ዘይግብኦ ነገር እዩ ዝኸውን ዘሎ። መንግስቲ ኤርትራ ቅድም ቀዳድምን ክሰርዖ ዝግብኦ ጉዳይ ዶ ነይሩ ክሕንፀፅ ነይርዎ ዶብና ሰራዊት ካብቲ ዘለዎ ቦታ ክወፅእ ነይርዎ ሰራዊት ኢትዮጵያ ካብቲ ልኡላዊ መሬት ኤርትራ ዝበሃል ክወፅእ ግብኦ። ትማል ብቅድሚ ትማል ገለ ክፋል ሰራዊት ኢትዮጵያ ወፂኦም ዝበሃል ዜና ብርግፅ እኳ ዘይረኣኽዎ ግን ከምኡታት ሰሚዐ ኣለኹ። ናይ ብሓቂ ተኮይኑ ምናልባት ብድሕሪኡ ክቕፅል ተስፋ እገብር። ብሓፈሽኡ ግን ቅድምን ቀዳድምን ጉዳይ ዶብ እዩ ቀዳምነት ተዋሂቦ ክስራሓሉ ዝግብኦ ነይሩ እየ ዝብል ኣነ። እቲ ጉዳይ ኢትዮጵያ ብድሕሪኡ ብድሕሪ እቲ ጉዳይ ዶብና ጉዳይ ውሽጣዊ ናትና ምርግጋእ ጉዳይ ሰላም ናይ ውሽጢ ዓድና ምስ ኣረጋገፅና ኢና ጉዳይ ሃገራት ጎረባብቲ ክንሓስብን ክንሰርሕን ንጅምር ማለት እዩ። ሱዳን ናታ ፀገም ኣለዋ ክንሕግዛ ንኽእል ኢና። ጅቡቲ ናታ ፀገም ኣለዋ ንሕግዛ ንኽእል ኢና። ኢትዮጵያ እውን ከምኡ። ግን እዚ ኩሉ ገዝና ቤትና ምስ ኣፅፈፍና እዩ ምስ ኣፅረና እዩ። ካንቸሎና ምስ ኣፅረና ኢና ካንቸሎ ካልኦት ሰባት ክንኩስትር ንጅምር ማለት እዩ። እሱ እቲ ክኸውን ዝግብኦ። ታንኪዩ ክቡር ሓውና። ጄምስ ቦንድ ስፔሻል ትሪክ ኣላትካ መስለኒ ሓቲትካስ ኣብ ላዕሊ ኣለኻ ሬጋ። ኣነ ድየ ዝሪኦ ዘለኹም ጄምስ ቦንድ በርቲዕካ ዓይንስ ላዕሊ ኣለኻ እንተዘይተጋጊ ወይ ንዓይ ጥራይ ዝረኣየን ዘሎ ጄምስ ቦንድ ኣብ ሬጋ ኣብ ሬጋ ንዓይ ዝረኣየን ዘሎ ማለት እዩ። ንእሽተይ ሕቶ ኣብኣ ከላ በራሪት ሕቶ ዝመፀት ኣላ። ኦኬ ክቡር ሓውና ኣብኣ ሕፅር ኣቢልካ ክትበላ ትኽእል ኢኻ። እዚ ተርእዮታት ኣይመለሳን። እታ ካልኣይቲ ሕቶኻ እስከ ሕፅር ኣብላ እታ ካልኣይቲ ሕቶኻ። ያ ኖ ያ ያ ኖ ኖ ሶሪ እታ ካልኣይቲ ሕቶ ሲ ብዛዕባ እታ ናይ YPFDJ እንዳ ነይራ ሓቅኻ ሶሪ ክስታይ ክገብረካ ነይርኒ። ዕሙቕ ኢለ ኣነ ኣባል YPFDJ ስለ ዘይነበርኩ ኣብቲ ውሽጢ ዝግበር ኣካይዳ ከምዚ ነይሩ ከምዚ ነይሩ ክብለካ ኣይክእል። ክህሉ ይኽእል እዩ ክግበር ይኽእል እዩ ተኽእሎታት ኣሎ። ምክንያቱ ምስ ኩሉ ኣካይዳና ርኢኻ ክግበር ኣይክእልን እዩ ክብል ኣይክእልን እየ። I don't know ብዙሕ ኣፍልጦ ስለ ዘለኒ ዘይብለይ ግን ብዛዕባ ከምዚ ግበር እዩ ከምዚ ግበር ኢለ ክሕሱ ኣይደልን እየ። ይቕሬታ። እወ ምስኣ ተመሳሳሊት ተኣሳሰር ሕቶ እያ። ኣብኣ ከላ ክስታይ ክገብራ ክቡር ጋሻና ኣብዚ ለንቅነ ዝረኣናዮ መስኪናይ መንእሰይ ያዕቆብ ዝበሃል ኣብ ዓዲ እንግሊዝ ዝቕመጥ ክሳብ ናይ 700 ፓውንድ መቕፃዕቲ ገለ መፂዎ። እሱ ከዓ ንሓደ ሲቲዘን እንግሊዛዊ እሱ ብዝህቦ ርእይቶታት ብዝፅሕፎ ኣብ ጋዜጣዊ መግለፂ ዘውፅኦ ስለ ዘይክስታይ ዘይገበሮ እዩ። I think ግን ነዚ ከምዚ ንክገብር እዚ መንእሰይ እዚ ኣብ ከምዚ ዓይነት ገበናት ክኣቱ እሞ ከዓ ኣብ ሓደ ዲሞክራሲያውን ፍትሓውን ዝኾነ ሃገር ንክልቲኦም ጼራ ትኸይድ ዘላ ሃገር ብኩሉ መዐቀኒታት ነዚ ናብ ከምዚ ንክደፍእ ዝተኣታቱ ባእታታት ብድሕሪኡ ዘሎ ውዳበታት እንታይ ይመስል ትብል ክቡር ሓውና? ምስቲ ናትካ ተመክሮ ዝነበረካ እውን ብዝያዳ መንእሰያት ኣብ ከምዚ ክስታይ ንክኣትዉ ሲ ብኸመይ ብዙሕ መንእሰይ ብዙሕ ህዝቢ ኤርትራ ብጣዕሚ ነዚ ኩነታት ተኸታቲልዎ እሞ ኣብ መጠረሽትኡ ግን እቲ ዝረኣኻዮ ውፅኢቱ ሲ ከመይ ትሪኦ ነዚ? ያ ፅብቕቲ ሕቶ እያ። ኣነ እኳ ከምዚ ጌርካ ከምዚ ግበር ከምዚ እንቋቑሖ ሴርካ ከምዚ ግበር ወይ ከዓ ከምዚ ዓይነት መጥቃዕቲ ግበሩ ኢሎም ዝልእኹ ኣካላት መንግስቲ ክህልዉ ይኽእሉ እዮም ኢለ ንከምዚ ዓይነት ክስታይ ዝገብሩ ክህልዉ እዮም ኢለ ኣይግምትን እየ። ክህሉ ይኽእል እዩ ግን ምናልባት I don't know እዚ ሰብ እዚ ምናልባት ናይ ሜድያ ሸፈነ ንክረክብ ወይ ተፈላጥነት ንምርካብ ወይ ሕሉፍ ቃንዛ ሃገሩ ከም ዘለዎ ክስታይ ንምግባር ገለ ቴንሽን ንምስሓብ ኮነ ኢሉ ካሜራ ኣዳልዩ ሰባት ምስኡ ክስታይ ገይሩ ብውልቁ ዝገበሮ ነገር እዩ። ንተፈላጥነቱ ኢሉ ዝገበሮ ነገር እዩ ኢለ እየ ዝሓስብ እምበር ከምዚ ገለ ሰባት ወዲቦም እዮም ርኢኾሞ እዮም ብመፅናዕቲ ተገይሩ ገለ ድብል ኣረዳድኣ የብለይን። እዚ ሰብ እዚ ግን እታ እሱ ዝደልያ ነገር ብሸቶ ሃሪሙ እዩ ክፍለጥ ደልዩ ነይሩ። እንቋቑሖ ሰይሩ መዋዕሊ ውዳእ ሞት ከይኮኑ ዝብልዎ ነይሮም። እንቋቑሖ ሰይሩ፣ ሓርጭ በፅቢፁ ገለ ግን እታ ዝገበራ ነገር ገይርዋ እታ ዝረኣናያ ማለት እዩ። ግን ጣቕዒት ንሰለስተ መዓልቲ ንሰሙን እዩ። ምናልባት እንተ ደኣ ተዓዚብናዮ ከምኣ ምስ ገበረ ሓደ ሰለስተ ኣርባዕተ መዓልቲ እዚ ጅግና ሄሮ ሄሮ ኢሎም ፅሒፎምሉ፣ ኣብ መበል ራብዐይቲ ሓምሸይቲ መዓልቲ ጠፊኣ ናብ ካልእ ኣርእስቲ ኩሉ ሰብ ኣትዩ ነይሩ። ከም ሓድሽ ከዓ ሕጂ ገለ ሰባት ተዓዊቱ ወፂኡ፣ 700 ከፊሉ ተቐፂዑ ተዓዊቱ ወፂኡ ኢሎም ስለ ደውፅሉ ከዓ ለንቀነኻ ክልተ መዓልቲ ሰለስተ መዓልቲ ከዓ ክትቅፅል እያ ማለት እዩ። ብድሕሪኡ ግን ወላ ሓደ ክስታይ ዝገብሮ ሰብ የለን ማለት እዩ። ኦሬዲ ካልእ ኣርእስቲ ክለዓል እዩ። ግን እዚ ሰብ እዚ ደየጋናዘቦ ነገር ብዙሕ ነገር ነይሩ። ሓደ ህይወቱ ኣባላሽዩ ኣሎ። ማለት ንፈልጣ ኢና ናይ ስደት ህይወት ኩላትና። ዝመፃናዮ ዕላማ ኣለና። እሞ ከዓኒ ኣብ ሓንቲ ዴሞክራሲያዊት ሃገር ንዓ ከምቲ ዝበልካያ ንክልቲኦም ዘዕቆበት ሃገር፣ ሓሳባቶም ብነፃ ክገልፁ ነፃ ዕድል ዝሃበት ከምዚ ዓይነት ኦፖርቹኒቲ ዝኸፈተትልካ ሃገር ንዑ ተጠቂምካስ ካብቲ ናይ ሓሳብ ሓሊፍካስ ነፃ ናይ መጥቃዕቲ ምድላዋት ክትገብር ብቕዓት ዝረኸበላ ሃገር ከምዚ ኮይኑስ ከምዚ ዓይነት ስጉምቲ ክወስድስ ብጣዕሚ ኣዝዩ ዘሕፍር ነገር እዩ። ህዝቢ ኤርትራ ከምዚ ይኮናን። እቲ ዘጓየኒ ንዓይ ግን ከምዚ ስለ ዝገበረስ ብዙሓት ሰባት ተሓጒሶም በዚ ነገር እዚ። ሓደ ናይ ግብረ ሽበራ መጥቃዕቲ ስለ ዝገበረ ሓደ ሰብስ ብዙሓት ሰባት ተሓጒሶምሉ። እዚ እኮ ኣጋጣሚ ካልእ ዓይነት መሳርያታት ክረክብ ኣይከኣለን እምበር ኦሬዲ መጥቃዕቲ ገይሩሉ ኣሎ ነዚ ሰብ እዚ ማለት እዩ። ሕጂስ ካብ ግብረ ሽበራዊ መጥቃዕቲ ፈሊኻ ክትሪኦ ትኽእል ነገር ኣይኮነን። ነዚ ግብረ ሽበራዊ መጥቃዕቲ ግበር ኢሉ ዝለኣኾ ኣካል ኣሎ ኢለ ኣይግምትን እየ። ግን ንተፈላጥነቱ ክብል ሓደ ነገር ገይሩ ግን ወረቐቱ ኣባላሽዩ ኣሎ፣ ተቐፂዑ ኣሎ፣ ምክታላት ክግበረሉ እዩ፣ ካልእ ዝኾነ ነገር ንኸይገብር፣ ብድሕሪ ሕጂ ዝገብሮ ነገራት ካብ ብዙሕ ነገር ክተርፍ እዩ ማለት እዩ። እዚ ሰብ እዚ ኦሬዲ ሓደ ክስታይ ገይሩ ኣሎ። ንፈልጦ ኢና ዝደለናዮ ዓዲ ኣይኮነን ዶ ከምዚ ዓይነት መጥቃዕቲ ጌርካ ኣብ ልዕሊ ሓደ ሰብ እሞ ከዓ ወዲ ዓዲ ሲቲዝን ዝኾነ ሰብ ዝኾነ ደይ ፅዩፍ ቃላት ተዛሪብካ ወይ እውን ስለምንታይ ትጥምተኒ ኢሎም ፖሊስ ዝብሉሉ ሃገር ኢና ዘለና። ኣዝዩ ኣይተንክፍ እያ ኣብዛ ዓዲ፣ ዶንት ታች እያ። መሰል ኣለካ ክትዛረብ። እወ፣ ምስቲ ዝበልካያ ግን ኣብታ ሕቶ ከምዚ ናይ ግብረ ሽበራ ስራሕ ዝሰርሖ ንሱ ዝተወደበ ኣይኮነን ኢልካ ኣብኣ ክሳይ ኣቐሚጥካ፣ ግን ምስኣ ከም ዝተወደበ ሓደ መልክዕ ከትሕዞ ዘኽእል ባእታታት ብድሕሪኡ ዝመፀ እቲ ፈኸራታት እዩ። እቶም ዝበልካዮም ኣብ ፌስታን ዳንኬራን ዝነበሩ ሕጂ ንወፃእተኛታት እዚ ናብ ኤርትራውያን ተቃወምቲ ዝቕፅል ክስታይ እዩ ዝብል መደረታት ሪኮርድ ኮይኑ ተሰኒዱ ኣሎ ማለት እዩ። እቲ ዝኸይድ ዝነበረ ጅግና ንዕኡ ጥራሕ ዘይኮነ ጅግና፣ እቲ ምስኡ ዝኸይድ ዝነበረ ኮሜንት፣ እዚ ዝተፈፀመ ናይ ግብረ ሽበራዊ ስራሕ ኣብ ልዕሊ ኤርትራውያን ተቃወምቲ እውን ክንገብሮ ኢና ዝብል ፈኸራታት ነይሩ እዩ፣ ኣሎ እውን። ነዚ ብሓፈሽኡ ክንሪኦ ከለና እዚ ኣብ እንድሕር ከይተወደበ ብውልቂ ስምዒታት ዝተበገሰ እዩ ኢልካዮ፣ ኦኬ። ግን ኣማሲኡ ግን ናብ ዝተወደበ መልክዕ እንዳሓዘ ናይ ሓደ ግሩፕ ዕላማ ኮይኑ ይኸይድ ኣሎ። እዚ ሓደ ናይ ግብረ ሸበራዊ ጉጅለ ክበሃል ኣይከኣልን ማለት እዩ ኣብ መጠረሽትኡ። ስለዚ እቲ ክገብር እየ ኢልካ ምሕሳብ ምዝራብ ከማን ከምኡ ክንገብር ኢና ኢልካ ምዝራብ ባዕሉ ኦሬዲ እስኻ ኣብቲ ገበን ክስታይ ትኸውን ኣለኻ ማለት እዩ። እቲ ናይ ግብረ ሽበራ እዚ ማለት ብዙሓት ሰማዕቲ ይከታተሉና እውን ስለ ዘለዉ፣ ኣብዚ ዘለና ርድኢት ኣብዚ ሃገርና ቀዳምነት ብሕጊ ነቲ ንነብረሉ ዘለና ሃገር ገበን እዩ። እቲ ፍርዲ ከዓ እቲ ገበናዊ ፍርዲ እዩ ዝህበና መቕፃዕቲ። እንተኾነ ግን ንሕና ከም ኤርትራውያን ንሕድሕድና ኣብ ከምዚ ዓይነት ክስታይ ክንኣቱስ ነዚ ብኸመይ ትሪኦ ቁሩብ ማለት ንወፃእተኛታት ኣለና ሕጂ ኣብ ኤርትራውያን ተቃወምቲ ከም ተግባራት ክንሰርሕ ኢና ክበሃል ከሎስ ነዚ ብኸመይ ትሪኦ ብሓፈሽኡ? ሓደ ጉጅለ ናይ ግብረ ሽበራ ከም ዘሎ ዶ ኣይኮነን ዘርእየካ? ቀፅል ክቡር ሓው። ያ፣ ኣነ እኳ እታ እንታይ ድየ እታ ውዳበ ድብላ ኣነ እንታይ መሲልካ፣ እታ ዓርኩ ድዩ ካልኣዩ ሰብ ገይሩ ካሜራ ኣዳልዩ ነዚ ነገር እዚ ሓሲቡ ብምግባሩ እሳ እያ እታ ውዳበ። ምክንያቱ እቲ ገይርዎ ደሎስ ናብ ዓለም ከም ዝዝርጋሕን ሓደ ሕሉፍ ሃገራዊ ወይ ከዓ ደጋፊ መንግስቲ፣ ንኣንፃር መንግስቲ ዝዛረብ ሰብ መጥቃዕቲ ከም ዝገበረ ጅግና ሄሮ ንክበሃል ኢሉ ዝገበሮ ነገር ምዃኑ እሳ እያ እታ ውድብቲ ትገብራ። ምክንያቱ እቲ ዝገበሮ ናብ ኩሉ ዓለም ካሜራ ኣዳልዩስ ናብ ኩሉ ዓለም ከም ዝዝርጋሕ ገይርዎ። ነዚ ደቀባብሉ ሰባት ከ ኣለዉ፣ ብዙሕ ኣድቨርታይዛት ዝገብሩ፣ ንሕና እኳ ኢሉ። ሕጂ እዚ ጅግንነት ኣይኮነን፣ ጅንነት እየ ድብሎ ኣነ። ኣብ ዓዲ ሃገር እሱ ንባዕሉ ያዕቆብሲ ኣብታ ዘለዎ ዓዲ ክኣቱ ከሎ ዝፀሓፎ ኬዝ ኣነ 100 ካብ 100 ድገ እንታይ ዓይነት ኬዝ ከም ዝፀሓፈ፣ እታ እሱ ፅሒፍዋ ዘሎ እታ ናቱ ፋይል ኣብታ ኢሚግሬሽን ናይቲ ሃገር ተቐሚጣ ዘላ ፋይል ናይ ያዕቆብ፣ እሳ እዩ ተዛሪቡ። እቲ ጋዜጠኛ መጥቃዕቲ ደውረደሉ ጋዜጠኛ ገሊፁ እንተ ደኣ ኮይኑ፣ እቲ ያዕቆብ ኣብቲ ናቱ ሂስትሪ ላይፍ ፅሒፍዎ ዘሎ ወይ ከዓ እቲ ኬዝ ንክቕበልዎ ኢሉ ፅሒፍዎ ዘሎ ኬዝ ምናልባት ብመርዓ፣ ብናይ ሓሶት መርዓ እንተዘይኣትዩ ማለት እዩ። እንድሕር ከም ኩሉ ኤርትራዊ ዝኣትዎ ዘሎ እንተ ደኣ ኣትዩ ኮይኑ፣ እታ እቲ ጋዜጠኛ ዝተዛረባ ዝፀሓፋ ፅሕፍቲ እሳ እዩ ሂብዎም ዘሎ ብቓሉ ከማን ያዕቆብ ባዕሉ። ሕጂ ፋይልካ ሓቢእኻ ካልእ ደይ ንስኻ ምምሳል፣ ዝሓለፍካዮ ታሪክ ወይ ብዓይንኻ ትሪኦ ዘለካ ነገር እንታሽሙ ጌርካ ካልእ ምምሳል፣ እሱ እዩ እቲ ዝዓበየ ክስታይ ኮይኑ ዘሎ። ልዕሊ ኩሉ ከዓ ከምቲ ዓንተይ ዝበልኩኻ ነዚ ሓሳብ እዚ ሸሚቶም ብራቮ ድብሉ ካልኦት ንዑ ድመስሉ ብዙሓት ሰባት ምህላዎም ብጣዕሚ የሕዝነካ ማለት እዩ። እምበር ኤርትራዊ ንኤርትራዊ ኣብ ካልእ ዘየድሊ ካልእ ነገር ክትተኣታቶ ትኽእል ኢኻ። እዚ ነዚ ኢና ከዓ ንሕና ደው ኢልና ዘለና። ካብ ዝተፈላለየ ናይ ክልተ ሰለስተ ደናቁር ሰባት መጋበርያነት ዝገብሮ ነገር ኣብ ካልእ ሕንፍሽፍሽ ንኸይንኣቱ ሓድነት ምግባር። ብድሕሪ ሕጂ ዘፈላለየና ነገር የለን። ክሳብ ሕጂ ተዛረበት፣ ብዙሕ ነገር ተዘሪቡ፣ ብዙሕ ነገር ተገይሩ፣ ብዙሕ ነገር ተባሂሉ እዩ፣ ኣብዚ በፂሕና ኣለና። ካብ ሕጂ ንኔው ግን ኩሉ እቲ ዝሓለፈ ይሕለፍ ከም ታሪክ እሞኒ፣ ኣብዛ ሰዓት እዚኣ ግን ከም ነጥቢ ደው ኢልና ካብዚ ሰዓት እዚ ንኔው ዘድልየና ነገር ናይ ኩላትና ሓባራዊ ነገር ክኸውን ይግባእ። ምክንያቱ ዋላ ሓንቲ ንኸይንላዘብ፣ ንኸይንሰርሕ፣ ንኸይንሓትት ከም እንተ ኮይኑ ዝዓግተና ነገር ስለ ዘየለስ ሓድነት ንግበር ድሕሪ ሕጂ ዝብል ንብል ዘለና ስለዚ ኢና ማለት እዩ። ብዙሓት ከምዚ ከምኡ ዓይነት ቴንሽን ንምስሓብ ወይ እውን ኣለና ንምባል ወይ ከዓ ዝኾነ ክስታይ ክገብሩ ይኽእሉ እዮም። ብዙሕ ግዜ ርኢና ኢና እኳ ብዙሕ ነገራት። ግን ተራ ነገር እዩ። ናይ ያዕቆብ መነኒ ኔክስት ዊክ ኣይትዝከርን እያ፣ ኦልሬዲ ክትሓልፍ እያ። ውዱብ እንተ ደኣ ኮይኑ ግን ጠጠው ድብልና ብደረጃ ካልኦት ዓበይቲ ነገራት ዝተወደበ ነገር እንተ ደኣ ኮይኑ ግን ንከምዚ ዓይነት ሕሱር ነገር ብሽምቱ ብዙሓት ሰባት ምህላዎም ግን ኣውጊሄካ። ሓደ ተራ ሰብ ካሜራ ኣዳልዩ ዝገበሮ ነገር ብራቮ ኢሉ ክሳይ ዝገብር ሰብ ምህላው የተሓሳስበካ ማለት እዩ። ከምኡ ክኸውን ኣይግባእን ነይሩ፣ ዓገብ ክበሃል ነይሩ። ነቲ እሱ ዘቕረቦ ሓሳብ ብርትዒ ክትምጉት ኣለካ፣ ነቲ ሓሳቡ እዩ ዝብል ጎስጓሲ ክወሃቦ ዝግብኦ ነይሩ፣ ወይ ተግሳጥ ወይ ምኽሪ ማዕዳን ክወሃቦ እዩ ዝግብኦ ነይሩ። ተቐፂዑ እዩ ወፂኡ ዘሎ። ሕጂ ተዓዊቱ ኣይኮነን፣ ግን ተዓዊቱ ኢሎም ኣሕዋትና ይዘሉ ኣለዉ። ዋላ ኣቀባብላ ዝገበሩሉስ ርኢና ኢና ቪድዮ። ዝተዓወተ ይቅፃዕን እዩ፣ ዝተዓወተ ይከሓስ እዩ፣ ክከሓስ ይግብኦ። ናይቲ እንቋቑሖኡ፣ ናይቲ ሓርጩ፣ ናይቲ ፀብኡ ሲ ክንድዚ ከፊልካ ካብ ሱፐርማርኬት ኣምፂኻዮ እሞ ክፈለካ ኣለዎ ክበሃል ይግብኦ ነይሩ። ግን እሱ ናይ ክዳውንቱን ናይ ጫምኡን ናይ ኩሉ ትኽስታዩን ተቐፂዑ ማለት እዩ፣ ናይቲ መጥቃዕቲ ዘወረደሉ። እዚ በዚ ዝኣክልካ ኣይኮነን። ሓደ ክስታይ ነጥቢ ተፃሒፉሉ ኣሎ። ዝኾነ ነገር ኣብ ዝደልዮ ነገር እንታይ ዓይነት ሽግር ክገጥሞ እዩ ብድሕሪ ሕጂ ኩላትና ንፈልጦ ኢና። ናይ ኤሮፓ ይኹን ናይ ኣሜሪካ፣ ካናዳ ይኹን መነባብሮስ ንፈልጦ ኢና። ሓንቲ ንእሽተይ ነገር ጌርካ ኩሉ ግዜ ብዙሕ ማዕረ ክንደይ ኣብ ህይወትካ ትሕንኩለካ እታ ዝገበርካያ ነገር ንፈልጣ ኢና። ናይ ሪከርድ ወዲአ ኣለኹ፣ ምናልባት እንዳለ ኮይኑ። ኦኬ፣ ታንክ ዩ፣ ታንክ ዩ። ኣንበብቲ ታሕቲ ነዚኣ ራሄል ገለ ኢላ ኣትያ ዘላ ኣይትከታተልዋ። ጽሒፋ እያ፣ ሃዲማ እያ ከይዳ። ሳምታይምስ ከምኡ የጋጥም እዩ። ኣስማት ቀይሮም ዝኣትዉ ኣድሚናት ክኾኑ ይኽእሉ እዮም ናይ ካልእ ሩማት። ክንቅጽል ኢና፣ ኣይትከታተልዎም። ሊዮኒ፣ መርሓባ፣ ሎንግ ታይም። ሊዮኒ፣ ኣለኻ ዶ? ሊዮኒ፣ 1 2 3 4፣ ሊዮኒ። ኣለኹ፣ ኣለኹ። Go on, go on. መርሓባ ሓይሊ መንእሰይ። ወል፣ ብሽመይን ብሽም ሕድሪ ጀጋንና ዳኒ ሺና ከመስግነካ ፈቱ፣ ካብቲ ዘለካ ግዜ ሂብካ ክትመያየጥ ምጻኻ ኣመስግነካ። ናብቲ ሕቶታተይ ክኣቱ፣ ዳኒ ሺና ንነዊሕ ግዜ ከም ኩሉ ኤርትራዊ ኣብቲ ናይቲ ዘሎ ስርዓት ክትነጥፍ ጸኒሕካ፣ ኣብ ዝተረዳሉ ሰዓት ከዓ እቲ ቀንዲ መሰረታዊ ናይ ህዝቢ ኤርትራ ሕቶ ክትሓትት ጀሚርካ። ኣነ ወገነይ ምርዳእ እየ ድብሎ ንክልቲኡ፣ ነቲ ደጋፋይን ነቲ ተቃዋማይን ተራኽበና እታ ሃገር እያ። ኣብ ምርዳእ ናይ ፖለቲካን ደገፍ ንመንን ዝበሃል፣ እቲ ደገፍ ንረብሓ ህዝቢ እንድሕር ኮይኑ እዩ እቲ ደገፍ ዝበሃል። ኣብዚ ክሪኦ ከለኹ እቲ ደገፍ ናይቲ ስርዓት ግን ነቲ ፓርቲ ጥራሕ እዩ፣ ነቲ ህግደፍ ዝበሃል ፓርቲ እዩ እቲ ደገፍ እምበር ብዛዕባ ፍትሒ ህዝብን ጉዳይ ሃገርን ዘማእኸለ ኣይኮነን። ነቲ ፓርቲ ህላውነቱ ንምኽያድ እዩ። ኣብዚ ዳንቺና ነዚ ኩሉ ተረዲእካ ናብቲ ዝመረፅካዮ ርድኢት ምምፃእኻ እንኳዕ ደሓን መፃኻ ብል። እንኳዕ ናብ ኤርትራውያን መፃኻ ይብለካ እኔ፣ ስለምንታይ ኩላህና ኤርትራውያን ኢና። እንኳዕ ተረዳእካ ጥራሕ እየ ድብል። ኣብዚ ኩነታት እዚ ከዓ ዳንቺና እስከ ከም ሕቶ ሓሳባት ክበካ፣ ፍልልያት ኣብ መንጎ ደገፍን ኣብ መንጎ ተቃውሞን ኣብ ከመይ ደረጃ ከፅብቦ ይኽእል ወይ ሰርሓሉ ፕላን ኣለካ ዶ? ነዚ ክልቲኡ ተፈላልዩ ዘሎ ርእሲ እቲ ሓሳባት ንሃገር ንፍትሒ መሰረታዊ ዝኾነ ቅዋማዊ ዝኾነ ምምሕዳር፣ ፓርላማ ዘለዎ፣ ዲሞክራሲ ዘለዎ ሃገር፣ ፍትሒ ዘለዎ ህዝቢ ክንከውን ኣክንዲ ስርዓት ፖለቲካ እቲ ህግደፍ ዝበሃል ፓርቲ እዩ። ኣክንዲ ንፓርቲ ዝኸውን ደገፍ ንህዝብና ንሃገርና፣ ስለምንታይ እቲ ዝፀንሕ ህዝብን ሃገርን እዩ። ስርዓት ፓርቲ ከያዳይ መዓልቲ በሊዑ። ነዚ ነገራት እዚ ንክልቲኡ ንኸተፅብብ ንኸተራኽብ ትሓስቦ እንተለካ ወይ ብከምዚ ደረጃ ክፍትን ይኽእል እየ ንዝበሃል እዩ። ምስኣ ካልአይቲ ድርእዮ ኣብቲ ኣብ ላዕሊ እቶም ኣክቲቪስት ዝነበርኩም ናይቲ ስርዓት ከም በዓል እስያስ ወደሽሜ ካልኦት ከዓ ድሪኦ ነገራት ካብኡ ሓሳባት ፍልይ ብምባልኩም ድመፅእ ፀለመ ተስሕቐኒ ነገር ኣላ። ዕጥቅኹም ፈቲሕኩም ስሪኹም ፈቲሕኩም ዝበሃል ኣሎ። እስሕቕ ከም ሰብ እዚ ዓይነት እዚ ሰጊርኩም ትኸድዎ ኣለኹም። እቲ ደላይ ፍትሒ ከዓ በቲ ወገን ደላይ ፍትሒ ስለ ዝኾነ ብሱ ሓሊፎ እዩ። ወያነ ተባሂሉ እዩ፣ ዕሱብ ተባሂሉ እዩ፣ ትሕቲ ሃገራዊ ተባሂሉ እዩ። እዚ ፀርፊ ኮይኑ እዩ ሓሊፉ፣ ትርጉም ዘለዎ ኣይኮነን ፀርፊ። ስለዚ እዚ ነገራት እዚ ከም ኤርትራውያን ከም መንእሰይ መጠን ንስኻ ነቲ ለውጢ መንእሰይ ተረካቢ ሃገር ስለ ዝኾነ ነዘን ነገራት እዚኣተን እስከ ኣብዛ 2019 ብተበግሶይ ብዝገብሮ ምክያዳትን ምቅርራባትን እንታይ ኣሎ እሂን ምሂን ንክንበሃል በታ መፂኻላ ዘለኻ እታ ሪኮንሲሌሽን ትበሃል ኣብ ክልቲኡ እያ ትኸይድ። እንኮላይ እቲ ደንበ ፍትሒ ዘሎ መስመሩ ስሒቱ ፀኒሑ እዩ። እዚ እውን ንገብሮ ዘለና ነገራት እዩ። እቲ ኣፅቢብና ሽግራትና ፍልልያትና እቲ ጎዳኢ ወይ ከዓ ሓንካሊ ዝበሃል ኣሰራርሓ እቲ ኣውራጃዊ ሃይማኖታዊ ፋሕብትን ኢሉ ዝፀንሐ ንዕኡ እቲ ሕማቕ ነገራት ጎሲና ናብዚ ካብዚ 2019 ንመፅእ ሓዱሽ ዓመት ኣቲና ስለ ዘለና ናብኡ ገፅና ንኸይድ ኣለና። ነዚ ክልቲኡ ዘራኽብ ብሓደ ብሪጅ ብሓሳብካ ወይ ብፕላን ዝሰኣልካዮ ኣሎ ዶ ክብል ኣንውሕ ኢልካ ተኮይነ ማይክ። ምናልባት ስማዕ ኣለኹ ዶ ኸውን? ሓድነትና ኣለኹ ዶ? እስከ ምልክት ግበረለይ። ስማዕ ኣለኹ ዶ? ኣለኻ ኣለኻ ዋርሳይ ክቡር ሓው ኣለኻ። መርሓባ፣ ቴንክ ዩ። እሺ። ሓታቲ ኣጋጣሚ ታክሳይ ክትረኣየኒ እያ ፀኒሓ፣ መን ምዃኑ ኣይፈለጥኩዎን። ምናልባት ሃይ ተዝብለኒ ሽምካ እናፀዋዕኩ ክዛረብ ደስ ምበለኒ። ላይነ ላይነ። ላይነ፣ መርሓባ። ቴንክ ዩ፣ ቴንክ ዩ ላይነ ሓወይ፣ ቴንክ ዩ፣ ኣዝየ ዘመስግነካ። ብጣዕሚ ፅቡቅ ሓሳብ እዩ። ምክንያቱ ምናልባት ምስቲ መደባትና ዝኸይድ እውን ክኸውን ሓቂ ሓይሽ ብዙሕ ከምዚ ክገብር እየ ከምዚ ክገብር እየ ክብል ኣይክእልን እየ ሕጂ፣ ምክንያቱ ዝወዳእክዎ ነገር ስለ ዘየለ። ግን ምስ ኣዝዮም ብዙሓት ዓበይቲ ሰባት ይራኸብ ኣለኹ፣ ይዛረብ ኣለኹ። ኣብ ዝደለኽዎ ከተማ ብዙሕ ሓበሻ፣ ብሓፈሽኡ ከዓኒ ብደረጃ ቶሮንቶ ናይ ካናዳን ከባቢኡን ሓደ ነገር ከነዳሉ፣ ካብኡ ሓሊፍና እውን ንሓድነት ህዝቢ ኤርትራ ዝፅውዕ፣ ሓድነት ህዝቢ ኤርትራ ደጋፍን ተቃዋምን ከይበለ ብጉዳይ ሃገሩ ዝዝቲ ሕብረተሰብ። ሕብረተሰብ ንምፍጣር ካብ ዝብል ተበግሶ ምስ ገለ ሰባት ግሩፕ ጌርና ንዘራረብ ኣለና። ምናልባት ስራሕ ምስ ተወድአ ተዘራረብናሉ ሓይሽ፣ ግን ንሰርሕ ኣለና። በቲ ንሕና ንኽእሎ ዓቕሚ ንሰርሕ ኣለና። ዛትስ ዋይ ቁሩብ ጥፍእ ኢለ ኣለኹ ካብ ፌስቡክ፣ ላይቭ ኣይኣቱን እየ ዘለኹ፣ ዝኾነ ነገር እውን ኣይፅሕፍን እየ ዘለኹ። ኣብ ካልእ ክስታይ ኣለኹ። ተስፋ ገብር ገለ ንህዝቢ ዝጠቅም ነገር ክንገብር ተስፋ ገብር። ብጣዕሚ ለባማት ከምዚ ከማኹም ኣሕዋት ረኺበ ኣለኹ። ንዘራረብ ኣለና፣ ገለ ነገር ክንገብር ተስፋ ኣለና። ካብኡ ሓሊፍና እውን እንተ ደኣ ዓቕሚ ሃሊና ክንሕሱ ኣይንኽእልን ኢና። ምስቲ መነባብሮ ናይዚ ንሕና ንነብሮ፣ ምስቲ ናይ ስራሕ ኩነታት ኣብ ካልኦት ሃገራትና ገለ ነገር ክንገብር፣ ናይ ጥርናፈ ጎስጓስ ክንገብር ምስቲ ዘለና ዓቕሚ ከምዚ ክገብር እየ ክብል ኣይክእልን እየ። ግን መደብ ኣሎ። ሓፂር ይኹን ነዊሕ ይኹን መደብ ኣሎ። ብሓፈሽኡ ግን ንሓድነት ህዝቢ ኤርትራ ዝጉስጉስ ወይ ከዓ ንህዝቢ ኤርትራ ኣብ ሓደ መስመር ዘምፅእ እዩ ኢለ ዝኣመንኩሉ ነገር ንምግባር ተሲአ ኣለኹ። ብዙሓት ሰዓብቲ ኣለውና፣ ረኺብና ኣለና፣ ኣሕዋትና ድምዑድና ዝተሓባበሩና ብዙሓት ኣለዉ። ምናልባት ኣብ ዝተበግሶ እዚ ኣነ ከምዚ ክገብር ይኽእል እየ፣ ክሕግዝ ይኽእል እየ ድብለኒ ሰብ እንተ ደኣ ኣሎ እውን ተፅሒፍለይ መልሰይ። ብፍላይ ካብዚ ከባቢ እዩ ዘለዉ፣ ጎልፍ ዝበሃል ቦታ እየ ዘለኹ ኣነ ኣብዚ ቶሮንቶ ከባቢ፣ ኣብዚ ከባቢ ቶሮንቶ ተሉ። ምክንያቱ ኩሉ ግዜ እትገብሮ ነገር ብከባቢኻ ክትጅምር ስለ ዘለካ፣ ከም ተበግሶ ወይ ከም ኣብነት ንምዃን ኣብዚ ከባቢና ገለ ክንገብር ተበጊስና ኣለና። ብጣዕሚ ብቁፅሪ ብዙሓት ኤርትራውያን ኣለና ኣብዚ። ናይ ጥርናፈ ስራሕ ክንሰርሕ ንሓስብ ኣለና። ከምዚ ኣንፃር መንግስቲ ኮንካ ንመንግስቲ ዝወቅስ ነገር ንምፅራፍ ገለ ጥራይ ዘይኮነስ፣ ደጋፍን ተቃዋምን ተባሂሉ ዘይፈላሊ ሓደ ደንበ ንምቋም፣ ህዝቢ ኤርትራ ከምቲ ኣርእስቲ ማለት እዩ፣ ክሳብ ሕጂ ዝኸድናዮ ዘይንቡር ኣካይዳ እዚ ደረጃ እዚ ብፂሑና ኣሎ። ካብዚ ንኔው ግን ሓባራዊ ሕቶ ስለ ዘለና፣ ኣብዚ ሓባራዊ ሕቶ ሓቢርና ክንሰርሕ ኣለና ንክብረት ህዝብናን ንልኡላውነት ሃገርናን ብዝብል ኣርእስቲ ክንሰርሕ ኣለና ማለት እዩ። ተስፋ ገብር ክንዕወት፣ ኣርኣያ ክንከውን ከዓ ነቶም ኣብ ዝተፈላለየ ሃገራት ብዝተፈላለየ ነገራት ፋሕ ኢሎም ዘለዉ ኣሕዋትና ኣብነት ኮይናዮም ናትና ክስታይ ክገብሩ። ብዙሓት ካልኦት ካባና ዝዓብዩ ሰባት ብዙሕ ነገር ይገብሩ ኣለዉ። ኣንሕና ናቶም ኣብነት ኢና፣ ካብኦም ተበጊስና ኢና ንገብር ዘለና። ፅቡቅ ስራሕ ክንሰርሕ ከዓ ተስፋ ገብር ማለት እዩ። ንዝቕፅል ሰብ ተሎ ክቕበል። ታንክ ዩ፣ ታንክ ዩ ክቡር ጋሻና ዳንኤል ክብሮም። ምስ ኣለኹ ዶ? ኣይ ቲንክ ኣለኹ በል። ትማሊ ብረስኒ ተላለኻኒ ኢኻ። ኣይ ሆፕ ሎሚ ኩል ኮንካ ኣለኻ። ዝሕል ኢልካ ትሉ። ዝሒለ ስለ ዘለኹ ከይተራሳስነኒ ኻ። ኣለኹ በል፣ ኣለኻ ዶ? ኣለኹ በል። ኣይ ቲንክ ኣለኹ። ኣለኹ። ኦኬ፣ ጎ፣ ትማሊ ዓርበ ረቡዕ እንዲኻ ሒዝካና፣ ዓርበ ረቡዕ ሒዝካና ኸይድካ ነርካ ትማሊ። ጎ ኦን፣ ቀፅል። ታንክ ዩ። ኣራይ፣ ስማዕ ኣለኹ ደ መጀመርታ? ስማዕ ኣለኹ ደ? ኦኬ፣ ታንክ ዩ። ዳንቺና፣ ዌልካም ጥራሕ እየ ድብለካ ኣነ ማለት ሲ። በቲ ኣበሃህላና ከዓ ክምብል በለ እምበር ኣይተኻዕወን ማለት ኣብ ሰዓትን ኣብ ግዜን ኢኻ፣ the right time ማለት ሕጂ ከም ህዝብን ሃገርን ደው ንብለሉ ሰዓት እዩ እምበር ሕጂ ንናፃፀገሉ እውን ኣይኮነን። ስለዚ ፅቡቅ ውሳኔ ኢኻ ወሲንካ፣ ንድሕሪት ኣይትበል። ህዝብኻ ይፅበየካ ኣሎ ማለት እዩ። ማለት እዩ፣ ስራሕ ይፅበየካ ኣሎ ማለት እዩ። ኣብ ደንበ ፍትሒ ክትፅረፍ ኢኻ፣ ዘፈራርሓካ ክመፅእ እዩ። ፀሪፎምኒ ኢልካ ኣይትፅረፍ። እንድሕር ክሃርሙኻ ደልዮም እውን ህደመሎም። በቃ ካብቲ ሸይጣን ተኣለ ጥራሕ በቃ። ግን ሓቂ፣ በቃ ሓቂ ካብ ምዝራብ ግን ዓዲ ተወዓል። በቃ ኣብ ዝኾነ ሰዓትን ግዜን ንህዝብኻ ዝኸውን ሓቂ መሃር በቃ። ምክንያቱ ሲ፣ እዚ ስኢልካ ኢሎሞ ኢሎሞ እንዳተባሃለ ህዝብና ሲ ኣክንዲ ርእዩ ዝኣምን ሲ ብእዝኑ ዝኸይድ ሰብ ኢና ዳርጋ ፈጢሩ እዩ። ናይቲ ባህል ናይቲ ካልቸር ማለት እዩ። ካልቸር ናይቲ ካይዳ ማለት። ስለዚ ዌልካም ኣዝዩ ማለት ሲ፣ this is the right time በቃ። ንሕና ከዓ ኢልካያ መስለኒ ነርካ፣ ንፀልኦ ሰብ የብልናን። ጃስት ዝኾነ ኤርትራዊ እንተኮይኑ ክሕቆፍ ጥራሕ እዩ ደሎ። በቃ ካብታ ጌጋ መስመር እንድሕሪ በቃ ተኣልዩ በቃ ብፃየይ ማለት እዩ። ስለዚ ፅቡቅ ውሳኔ ኢኻ ወሲንካ። ኣጆኻ ብሓደ ኣለና። ኣብ ዝሃለኻ ሃሉ ፍትሒ ደሊ ተኮይንካ ብሓደ ኣለና ክንራኸብ ኢና። ወላ እቶም ኣብቲ ህግደፍ ዘለዉ እውን ኣሕዋትና እዮም። እንታይ ደኣ ካብቲ ጌጋ ክምለሱ ካብቲ ናይ ጥፍኣትና ንሕና ብምፍላይና እስያስ ጥራሕ ተረባሓ እምበር ኣብዚ ሃገር ዝረብሕ ሰብ የለን። እዚ እቲ ናትና ምሽን ናትና መልእኽቲ። ስለዚ ንቐርብ ኣለና ማለት እዩ። እዛ ሃገር ከምዚኣ ክትከውን ኩላ እሞኒ ታንክ ዩ። ሕቶ ኣላትካ ድያ? ኣነ ከዓ ርእይቶ እሞ ናብ ሕቶ ኺድ። ነገር እባ ኣይትድለ ምሳይ ኩሉ ሻዕ። ናብ ሕቶ ከዓ ሓራይ በቃ በቃ ገዲፈዮ በቃ ቴንክ ዩ ኢለ ገዲፈዮ በቃ ቴንክ ዩ። ሕተት ሕተት ንዓ ሕቶ ረሲዕካያ እንተኾንካ ደሓን ካልኣይ ክትመፅእ ሪጋ ሒዝካ ኦኬ። ኣንታ እንታይ ክርስዕ ደኣ? እንታይ ክርስዕ ደኣ? ሕተቶ ይፅበ ኣሎ ፅበየካ እኮ እዩ ዘሎ ጋሽ ክትሓቶ እኮ ይፅበየካ ዘሎ። እሞ ኣይተቋርፀኒ እንታ ወዲ እንታይ እየ ገይረካ እታ ወዲ ግደፈኒ እንዶ ግደፈኒ እንዶ። ኤኒወይ ሕጂ ግን ማለት ስራሕ ክብለካ ከለኹስ ብፍላይ እቶም ወደብቲ ዝበሃሉ ኣብቲ ዝትፈልጦም ማለት ንስኻ ንገዛእ ርእስኻ ወዳቢ ኢኻ ነርካ። ስለዚ ን1,000 ሰባት ክንደክም ነቶም 1,000 ሒዞም ዘለዉ ሰባት ንሳቶም ብሓቂ ብሓቂ ንኸቦም ጥራሕ እየ ክብለካ ዝደሊ። ሕቶይ ግን እንታይ ክብለካ ደሊ፣ ንሕናስ ኣብዚ ንኸዶ ዘለና ጉዕዞስ ስነ ሓሳብ ድዩ ማለት ሰብሲ ኣይደ ኣለኹ በል። Thank you, thank you so much. ኣነስ እንታይ ምበልኳ መሲልካ፣ ኣንተ እኳ መሊስና ተዛሪብናላ ነርና። ሓደ ብዓብዩ እቲ ዝመፃናሉ መንገዲ ኣሎ፣ ዝመፃናዮ መንገዲ ኣሎ። እዚ ህዝቢ እዚስ ክንደይ ኣደራዕ ዝሓለፈ ህዝቢ እዩ። ስማዕ ኣለኹ ዶ? ፅቡቅ ኣለኹ ዶ? ኦኬ፣ thank you, thank you guys. ብዙሕ ብዙሕ መስገደ እንዳሓለፈ ሕብረተሰብ እዩ። ካብ መግዛእቲ ናብ መግዛእቲ፣ ካብ ከርተት ናብ ከርተት፣ ካብ ሞት ናብ ሞት፣ ካብ ግፍዒ ናብ ግፍዒ፣ ብብዙሕ ሽግር ተኸቢቡ ዝፀንሐ ህዝቢ እዩ። ንእሽተይ ግዜ ራህዋ ረኺቡ፣ ንእሽተይ ራህዋ ኣስተማቒሩ እንደገና ናብ ካልእ ነዊሕ ክሳይ ከዓ እንደገና ካልኣይ ግዜ ዝኣተወ ናብ ገልጠምጠም ዝኣተና ሕብረት ሓልፍናዮ። ሕጂ ምስቲ ደረጃ ንቕሓትና እውን እንታይ ኣሎ መሲልካ፣ ናይ ህዝብናስ ፖለቲከኛ ኣይኮነን ኩሉ። ሃገሩ የፍቅር እዩ። ሃገሩ ካብ መጠን ንላዕሊ እዩ ሃገሩ ዘፍቅር። ከምዚ ፍሉይ እንታሽሙ ኮይኑ እንታይ እዩ ዝበሃል፣ ከምዚ ናይ ሓንቲ ወይ ሓደ ወገንነት ኢሉ ድሓተተኒ ሕቶ ነይሩ። ንፍሉይ ወገን እዚ ክኸውን ኣለዎ ኢሉ ወይ እውን ካልእ ሰብ ንኸይመፀና ኢሉ ጥራሕ ደይኮነ፣ ወይ እውን እቲ ዝግበር ዘሎ ዝኽየድ ዘሎ ነገር ስለዘይበረሃሉ ስለዘይረኣዮ ጥራሕ ደይኮነ፣ ብዙሕ ስክፍታታት ካልእ ዝመፅእ ኣብ ውሽጡ ስለ ዘሎ እዩ። ንኣብነት ብደንበ ፍትሒ እንተዳርኢኻዮም ብዙሕ ነገር ኢኻ ትሰምዕ። በዚ ትኸይድ ናይ ሃይማኖት ትሰምዕ፣ ሃይማኖታዊ ምክፍፋል፣ በዚ ትኸይድ ኣውራጃዊ ምክፍፋል ትሰምዕ፣ በዚ ተኸይድካ እውን ክብርታት ሃገር ዝቕንጥጥ፣ ክብርታት ሃገር ዘቋሽሽ፣ እቲ ክቡር ታሪክ ገድሊ ህዝቢ ኤርትራ ክሳይ ዝገብር፣ ክብርታቱ ዝትንክፍ ብዙሕ ነገራት ትሰምዕ። ነቶም ደለይቲ ፍትሒ ኢና ዝበሃሉ ናይ ብሓቂ ፍትሒ ዝደለዩ ድዮም ዋላ ነቶም ፍትሒ ኢና ዝብሉ ፋሕ ከብሉ ኢሎም ተላኢኾም ዝመፁ ሰባት ድዮም ብዘየገድስ፣ ግን ብሓፈሽኡ ብዙሕ ነገር ብዙሕ ክስማዕ ወይ ክግበር ዘይግብኦ ነገር ኢኻ ትሰምዕ። ምስዚ ህዝቢ እዚ ምስዚ ኩሉ ለፎ ተመክሮ ናይ ገልጠምጠም ኣብዚ ደረጃ እዚ በፂሑ ኣትሊስት እታ ሃገር ከም ሃገር ዋላ ምስዚ ኩሉ ብዙሕ ውሽጣዊ ፀገማታ ከምዚ ኢላ ከም ሃገር፣ እቲ መንግስቲ እውን ኣብቲ ውሽጢ ዓዲ ኩሉ ዓይነት ትሕተ ሃገራዊ ፍልልያት ደርዒሙ ነቲ ህዝቢ በቲ ክሕዞ ዝግብኦ ብሓደ መንገዲ ምሓዙ ብዓይኒ ከምዚ ጥራሕ ብረብሓ ዝሪእዎ ሰባት ቁፅሪ የብሎምን። ኣዝዮም ብዙሓት እዮም። ኣነ ንባዕለይ ኣብ ሓደ ዝተወሰነ ግዜ መንግስቲ ኤርትራስ ነፃ ገዲፍዎ ነይሩ እንተዝኸውን ነዚ ደንበ ፍትሒ ክትሪኦ ከለካ ማለት እዩ። ነፃ ገዲፍና ነይሩ እንተዝኸውን መንግስቲ ኤርትራስ ኣብቲ ዓዲ እኮ ምተዋዳእና። በዚ ኣውራጃይ ዝብል፣ በዚ ሃይማኖተይ ዝብል፣ በዚ ቀቢላይ ዝብል፣ በዚ ኦፍኮርስ ከምኡ ዓይነት ክብርታት የብልናን ንሕና። ኣዚና ክቡራት ህዝቢ ኢና። ግን ከምዚ ኣብ ስደት ወፂና ካልእ ዓይነት ናፅነት ምስ ረኣና ንኾኖ ዘለና ልክዕ ኣብ ዓድና ከምኡ እንተንኸውን ምናልባት ፀላእቲ ብደገ ድመፁና ንምክልኻል ዓቕሚ ኣብ ንስእነሉ ደረጃ ምወረድና ኮይኑ እዩ ዝስማዓኒ፣ ከምዚ ንሪኦ ከምዚ ንዕዘቦ ዘለና ሕጂ ማለት እዩ። ስለዚ እዚ ህዝቢ እዚ ነዚ ይሪኦ ስለ ዘሎ ምስ መን ድብል ነገር ኣሎ። እዚ ደንበ ፍትሒ ድበሃል ሓደ ሓይሊ ኮይኑ፣ ሓደ ቅልፅም ኮይኑ፣ ሓድነት ገይሩ፣ ሓደ ስሙር ነገር እንተዘርእዮ ነይሩ፣ ኣብነት ኮይኑ እንተዘርእዮ ነይሩ ነዚ ህዝቢ እኮ፣ እዚኦም እኮ ከምዚ የስምዑ እዮም ኢሎም ዝመፁ ሰባት ምሃለዉ ነይሮም። ኣብ ክንዲ ከምኡ፣ ኣብ ክንዲ ሃገራውነት ግን ካልእ ነገር ክጉስጉሱ ዝውዕሉን ዝሓድሩን ሰባት ይርኢ ስለ ዘሎ፣ ባእ ምስዚኣቶም ኢሉ ታሽሙ ዝገብር እውን ቁፅሪ የብሉን። ኣትሊስት እቲ መንግስቲ ሓድነት ናይቲ ህዝቢ ዓቂብዎ ኣሎ። ሕጂ ኸ ናብ መን ኢና ክንከይድ? እዚ መንግስቲ ተተኣልዩስ ሕንፍሽፍሽ ክኣትወና፣ ከምኡ ገይሩ ሓድነት ዓቂቡ ክመርሓና ዝኽእል፣ ዋላ ይርገፀና፣ ዋላ ሕጊ ኣይሃሉ፣ ዋላ ከምቲ ዘለዎ ይኹን ኩሉ ነገር፣ ብሰላም እታ ሃገር ከም ሃገር ምቕፃላ ንባዕሉ ሓደ ነገር እዩ ኢሉ ዝኣምን ኣዝዩ ብዙሕ ሰብ እዩ። ኢሳያስ ተዘይህሉስ ህዝባዊ ግንባር ኣይምሃለወትን ድብሉ ብዙሓት ሰባት ኣለዉ። ወይ ህዝባዊ ግንባር ተዘይህሉስ ሃገር ኣይምሃለወትን ድብሉ ምሃለዉ ድብሉ ብዙሓት እዮም ማለት እዩ። ሕጂ ህዝባዊ ግንባር ናይ ገድሊ ማለት እየ ዘይኮነስ፣ ህግደፍ ማለት እየ። ሕጂ እዚ ህግደፍ ዝበሃል ከምቲ ሒዝዎ ዘሎ ነቲ ህዝቢ እንተዘይሒዞ ነይሩ፣ እዛ ሃገር እዚኣ ቀደም ሕንፍሽፍሽ ኣቲና እኳ ንሕና ምተባላዕና ድብል ሰብ ቁፅሪ የብሉን። ስለዚ ብዓይኒ ከም ዝሪኦም እውን ኣብ ጎኒ ናይቲ መንግስቲ ዝኾኑ ብዙሓት ከምዚ ከማይ እውን ኣለዉ። ስለዚ ከም ድንቁርና ወይ ካብ ዘይምፍላጥ ወይ እውን እቲ ዝግበር ዘሎ ኣብቲ ዓዲ ነገር ካብ ዘይምርዳእ ኣይኮነን። እሱ ስለ ዝመረረና፣ እሱ ስለ ዝኸፍኣና ኢና ኩላትና ሰዲድና። ኩሉ እዚ ኣብ ደገ ኮይኑ ድስዕስዕ ዘሎ፣ ባንዴራ ደልዕል ዘሎ፣ ኣነ ምስ መንግስቲ ኣለኹ፣ ኣነ ድብል ዘሎ፣ ወይ ቃውምቲ ዓጋመ ኢሉ ክፀርፍ ድሓድር ዘሎ እኮ ልክዕ ከምዚ ናትና ኣመፃፅኣ መፅዩ፣ ከምዚ ናትና ዓይነት ኬዝ እዩ ዘለዎ ኣብቲ ዘለዎ ዓዲ። ኩሉ ሰብ ተጋፊዐ፣ ውትድርና ነዊሕኒ፣ ኣዋልድ ከምዚ ኢሎም ተጋሲሶምኒ፣ ሓለፍቲ ከምዚ ገይሮምኒ፣ ኩለን ከምኡ ዓይነት ኬዝ እየን ሂበን። ወረቐትካ ምስ ሓዝካ ደኣ እንታይ ስለ ዝተረኸበ ኢኻ ሕጂ ከምዚ ትኸውን ዘለኻ እንተኢልካዮ ግን ብዙሕ ነገር ኣሎ። ንባዕሉ ሓደ ካብ ጠንቅታት እዚ ናይ ደንበ ፍትሒ ዝበሃል ኣካይዳ እሱ እዩ ማለት እዩ። ከምኡ ኢለ ኣነ ዝድምድማ እታ ታሽሙ እምበር ካብ ዘይምፍላጥ ኣይኮነን፣ ይርአ እዩ። ልክዕ ከማና እዩ። ምናልባት መሊስያ ተኮይነ፣ ቴንኪዩ ዓቢ ሰብ። ቴንኪዩ ዳኒ፣ ሓይሊ መንእሰይ ሓወይ ወፂኻ ኣቶ። ድምፂ ገይራትና። ምናልባት እቲ ክምልስ ከለኹ የንዋሕ ኣለኹ መስለኒ። ዘረባ ክብዛሕ መዓት እያ ንኻ ይቕሬታ። ካብቲ ሓታቲ ቁሩብ ፀሙቕ እንተበሎ እስኻ ተንዋሕካዮ ፀገም የለን። ኣስፊሕካ ክትገልፆም ብዙሕ ካብኡ ሰብ ክመሃረሉ ክእል እዩ። ናትካ ፀገም ኣይኮነን፣ ናትካ ዋላ እንተንዋሕካዮ። ክብሮም፣ ክብሮም ሬድ ኣለካ ድዩ? ኦኬ። መድረክ ሓይሊ መንእሰይ ተመሊስካ ዶ? ሬድ ኣይፀንሐካን። ሶሪ፣ ልዒልልካ እዩ ነይሩ። ኦኬ፣ ናባኻ ክብሮም እንድሕር ኣለኻ፣ ሰብ እባ ንኹን፣ ሰብ እባ ንኹን እንድሕር ኣለኻ ኮንካ፣ ናባኻ መድረክ። ሰብ እባ ንኹን እንድሕር ኣለኻ ኮንካ፣ እስኪ ሓደ ሓደ ለይ። እስማዕ ኣለኹ ድየ ኣነ? እስማዕ ኣለኹ? እስማዕ ኣለኹ? ኣነ ኣብ ሪጋ የለኹን፣ ሓድነትና ኣብ ሪጋ የለኹን እኮ ኣነ። እዋ፣ ከምኡ ኮይኑ ተሰሚዐካ እምበር ነይሩ። በል ሕራይ። ረሲዕ። ኦኬ፣ ሕራይ፣ ሃገረይ፣ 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 ኣነ ብሪጋ ክርእየካ ጸኒሐ እሞ ካባይ ማለት ወጺኻ ኣቱ ኣለኒ። ሃገረይ፣ ሃገረይ 15፣ ሃገረይ 15፣ ሃገረይ 15። ኦ፣ ኢሉ መንእሰይ ሓወይ። ሃገረይ 15 እንድሕር ኣለኻ ኮይንካ። ኦኬ፣ ናባኻ መድረኽ ኣነ ክወርደልካ እሞኒ፣ እንታ ማይ ክትሕዛ ምናልባት ትጽግመካ ከይትህሉ ኣነ ሒዘያ ስለ ዘለኹ ክወርደልካ እሞ ኣብቲ ሕቶ ጽሙቕ ኣቢልና እንተሓተትና፣ ድሓር ኣብቲ ርእይቶ ምእንታን ክኾነና መማሰ ይኾነኩም እዩ። ሕቶ ጥራይ ንእቶ ሕጂ። ናባኻ መድረኽ ሃገረይ ክቡር ሓው። ኣረ ኣለኹ ዶ? ኣለኹ ዶ መስመር? ኦኬ፣ ሓራይ፣ ጽቡቕ። መጀመርታ ሰላም ንኩልኹም። ሰላም ከኣ መንእሰይ ዕዱም ናይ ሎሚ ጋሻና። ኣነ ዝሓታ ብሕጽር ዝበለ መገዲ እንታይ እዩ? ሓደ፣ ኣብቲ YPFDJ ወይ ድማ ኣብቲ ናይ መንእሰያት ህግደፍ ተባሂሎም፣ ከም መንእሰይ ሲ ብስግረ ዶብ እዩ መፂኡ ኩሉ መብዛሕትኡ። ዳርጋ 99 ስግረ ዶብ መፂኡ። ስለምንታይ ናይ ጣዕሳ ፎርም ዝመልእ? ከምቲ ዝበልካዮ እቲ ክመፅእ ከሎ ዝመልኦ ኣብ ዕቑባ ክህብ ከሎ ዘሎን ዘየሎን ነቲ ስርዓት ኣፀሊሙ፣ ስርዓት ጥራሕ እውን ዘይኮነ ንኩሉ ልማማነት ተጋዳላይ ባለማማ እዩ ዝሃርሞ። ተገምጢሉ ከዓ ናይ ጣዕሳ ፎርም ከዓ ብዝኸፈ መልክዑ ክብረቱ ዋሪዱ ከዓ ፎርም ክመልእ ከዓ ትርኢ ኢኻ። እዚ ስለምንታይ ካበይ ዝነቅል ምክንያት ስለምንታይ ከምኡ ዝኸውን? ሓደ ካልእ ኣብቲ ስርዓት ህዝባዊ ግንባር እናበለ ሽቅጥ እቲ ስርዓት ማለት እዩ ህግደፍ። ህግደፍ ንህዝባዊ ግንባር ክውክል ይኽእል እዩ። በረዳእኻ ህግደፍ ህዝባዊ ግንባር ክብል ትሰምዖ ኢኻ እቲ መንእሰይ ንህዝባዊ ግንባር ክውክል ይኽእል እዩ ህግደፍ። ህዝባዊ ግንባርን ህግደፍን ዘራኽቦም ነገር ኣሎ ድዩ? ብናትካ ርድኢት በቲ ዝፀናሕካዮ ኣረዳድኣ ማለት እዩ። እዚ ዳካይ ነውሓና እቶም ካልእ ዕድል ክብል እምበር ካልእ ሕቶ ነይርኒ ዳሕራ ተቐፃሊ ክንሪኦ ኢና። ኣብቲ ዝሃብካዮ ርእይቶታት ሓደ ሓደ ጉዳይካ ዘይሰማማዓሉ ነገራት ኣሎ ዳሕራ ዘይህቦ መብርሂ ክህልወኒ። ማይክ ፍሪ። ቴንክ ዩ ሃገረይ። እዛ ናይ ጣዕሳ ፎርም ትብል ንምንታይ መፅያ ወይ ግብእቲ ድያ ሕጋዊት ድያ ከምኡ ክኸውን ነይርዎ ድዩ ድብል ምናልባት ኣየኖ ኣነ እኳ ፈሪመላ እንደ ብሓፈሽኡ ግን እዚ ህዝቢ እዚ ሲ ኩሉ ዓይነት መስዋእቲ ከፊሉ እዩ ንስለ ሃገሩ። ብሃገራውነቱ ዋላ ሓደ ወለቕ ዘለቕ ዝብል ኤርትራዊ የለን። ኣብ ዝሃለወ ይሃሉ፣ ኣብ ዝሃለወ ቦታ ሃሉ፣ ኣብ ዝሃለወ ሃገር ሃሉ፣ ዋላ ዝኾነ ዓይነት ኣተሓሳስባ ይሃልዎ፣ ብሃገራውነቱ ወለቕ ዘለቕ ዝብል ኤርትራዊ የለን። ንሃገሩ የሕሊፉ ዝሸይጥ ናብ ዝኾነ ይኹን ባዕዲ ወይ እውን ሃገራዊ ምስጢር ንካልኦት ሃገራት ኣሕሊፉ ዝህብ ኤርትራዊ ኣሎ ኢለ ኣይግምትን እየ። ምናልባት ናይ ጣዕሳ ፎርም ክትመልእ ኣለካ ብሃገራውነት እንተ ደኣ መፅዩ፣ ሃገር ክትሸይጥ ኣለካ፣ ከዲዕኻ ምስ ፀላእቲ ኮንካ ምናልባት ከምኡ ዝገበሩ ዘለዉ እንተ ደኣ ኣለዉ ኮይኖም እሶም ናይ ጣዕሳ ፎርም ክመልኡ ኣለዎም እንተ ደኣ ተጣዒስና ኢሎም። ክዚ ዝገበርኩ ሃገርን ህዝብን ሸይጠ እሞኒ ይቕሬታ ኢሉ ናይ ጣዕሳ ክመልእ ግቡእ እዩ። ነታ ሃገር ቀዳማይ ዙርያ ንኣብነት ንረኣዮም። ቀዳማይ ዙርያ ናይ 90ን ሲ ዋላ ሓንቲ ፍልልይ የብሎምን፣ ኩሎም ተጋደልቲ እዮም። ካብ ቀዳማይ ዙርያ ክሳብ 2010 ወይ ክሳብ 2011 እንተ ደኣ ኣብ ሃገራዊ ኣገልግሎት ፀኒሑ፣ ብድሕሪኡ ግን ከም ኩሉ ሰቡ ናብርኡ ከመሓየሽ ኢሉ እንተ ደኣ ከም ኩሉ ሰቡ እንድሕር ሃገር ብስግረ ዶብ ወፂኡ ናብቲ ዝጥዕሞ ዓዲ ኣትዩ ምስ ምሻጥ ሃገር ወይ ምስ ክድዓት ሃገር ዝዳረግ ነገር ኣይኮነን። ነብስኻ ከተውሕስ ናብ ዝተፈላለየ እንተ ደኣ ካብ ሃገርካ ሃዲምካ ምስ ሰራዊት ወያነ ተሓዋዊስካ ንሃገር ክትወግእ መፂኻ፣ ምናልባት እዚ ክድዓት እዩ ወይ ከዓኒ ወልደ ገባ ኮንካ ምስጢር ናይ ሃገር ሒዝካ መፂኻ ከምቶም ወልደ ገባ ንብሎም ንሕና እንተ ደኣ ካልእ ነገር ጌርካ እዚኦም ከቢድ ገበን ስለ ዝገበሩ ክፍርሙ ናይ ጣዕሳ ፎርም ክመልኡ ብገበኖም ክናዘዙን ገለን ይግብኦም እዩ። ከምዚ ከማይን ከማይን ግን ምን ኣይዶ ነው ትግባኣና ዶ ነይራ ንዓና ኣይትግባኣና ናይ ጣዕሳ፣ ኣነ ግብእቲ እያ ኣይብላን እየ። ግን ሕገ መንግስቲ ብመንግስቲ ስለ ዝመፀ ኣዋጅ ስለ ዝኾነ ኩሎም እቶም ምስ መንግስቲ ኣለና ዝብሉ ፈሪሞም እቲ ዝግብኦም እቲ ዝደልዮ ነገር ንኸማልኡ እቲ ናይ ጣዕሳ ፎርም ክመልኡ ይኸዱ ስለ ዝኾኑ ይገብሮ እዮም። ግን ሕጋዊ ኣይኮነን። ስግረ ዶብ ሰጊሩ ንዝወፀ ሰብ ምስ ክድዓት ሃገር ኣተኣሳሲርካ ሃገር ሰማእታት ስለ ዝኸድዓኻ ፈርም ናይ ጣዕሳ ክትብሎ ግቡእ ኣይመስለንን። ብሓፈሽኡ ግን ሃገር ሰማእታት ዶብ ሰማእታት ረጊፅና ስለ ዝወፃና፣ ሕድሪ ሰማእታት ረጊፅና ስለ ዝወፃና ነታ ሃገር ንኸይንከላኸል ግን ምናልባት ናይዚ መቕፃዕቲ ግን ይህልወና ኸውን። ምክንያቱ ኣነ ኩሉ ግዜ ዝዛረብ ኣላ ሕጂ ደይኮነ ዋላ ቅድም እቲ መጀመርታ ላይቭ ክጅምር ኣትሒዘ ክሳብ እዛ ናይ መወዳእታ ላይቭ ዝገበርኳ ደጋግማ ዘረባ ኣላ። ኣንሕና ንሰማእታት ጠሊምና ኢና፣ ሕድሪ ሰማእታት ጠሊምና ኢና። እዚኣ ተብለኒ ከዓ እንታይ እያ? ሰማእታት ሕድሪ ክስውኡ ከለዉ ነፍሲ ወከፍ ስውእ ንእስያስ ኣፈወርቂ ኣይኮነን ሕድሪ ኢሎሞ ከይዶም። ኢሳያስ ኣፈወርቂ ሕድርኻ ነዚ ህዝቢ ፅቡቅ ጌርካ ምርሓዮ ኢሎም ኣይኮነን ሕድሪ ገዲፎምሉ ከይዶም። ወይ እውን ነቶም ላዕለዎት ሰበ ስልጣን ኣብ ስልጣን ዘለዉ ሕድሪ ነዚ ህዝቢ እዚ ብፅቡቅ ምርሕዎ ኢሎም ኣይኮኑን ተሰዊኦም። ቅድሚ እቲ ዓወት ንሓፋሽ ምድማፆም ሕድሪ ክብሉ ከለዉ ንነፍሲ ወከፍ ኤርትራዊ እዮም ሕድሪ ኢሎም ተሰዊኦም። እሱ ከዓ እንታይ እዩ? ዝኾነ ይኹን በዛ ሃገር እዚኣ ዝመፅእ ብውሽጢ ይኹን ብደገ ደው ኢልና ልክዕ ከምኦም ዓወት ንሓፋሽ ኢልና ክንስዋዕ እዮም ሕድሪ ኢሎምና ንኩላትና ማለት እዩ። ነፍሲ ወከፍ ኤርትራዊ ይዕበ ይንኣስ ብዘየገድስ። ስለዚ ኩላትና እዚ ሕድሮም ጠሊምና ኢና። ጠሊምናዮም ደበለኒ ምክንያት ከዓኒ እንተ ደኣ ኣብቲ ሃገር ዘይንቡር ኣጋጣሚታት መፅዩ፣ እንተ ደኣ ኣብቲ ሃገር ዝኾነ ይኹን ንህዝቢ ዘይውክል ወይ ድማ ንህዝቢ ኣብ ፀበባ ዘእቱ ወይ እውን ንሃገር ዝፈታተን ነገር እንተ ደኣ መፅዩ ግንባርና ክንህብ ብውሽጢ ዓዲ ይኹን ዋላ ብተፃብኦ ብካልኦት ሃገራት ልክዕ ከምዚ ኣብ ወራር ወያነ ዝረኣናዮ ብደይ ፃውዒት መንእሰያት ሓፍ ኢሎም ንግንባራት ክኸዱ ንሪኦም ነበርና። ልክዕ ከምኡ ኣብቲ ዓዲ እውን እንተ ደኣ መንግስቲ ኤርትራ ንኩሉ ነገር ጨውዩ እንተ ደኣ ከምቲ ዝበሃል እንተ ደኣ ናብ ካልእ ነገር ጠሚዙ ንረብሕኡ ጥራይ ነቲ ሃገር እንድሕር ክሸጣ እንድሕር ደሊ ኣሎ ኮይኑ ህዝቢ ኤርትራ ግንባሩ ንዓረሪቡ ልክዕ ከም ህዝቢ ኦሮሞን ኣምሓራን ነቲ ኣብ ስልጣን ዘሎ ሓይሊ ክኣሊ ድግብኦ እምበር ቧ ሻዕብያ ብሬን ክተኽሉልና እዩ ዝበሃል ነይሩ። ብሬን ካብዚ ደኣ ዓቢ ምጥላም የለን። እንተ ደኣ ናይ ብሓቂ ህዝቢ ኤርትራ መንግስቲ ኤርትራ ንህዝቢ ኤርትራ ጨኪንዎ ኣሎ ኢልና እንተ ደኣ ንኣምን ኮይና ናይ ብሓቂ እንተ ደኣ መንግስቲ ኤርትራ ሕድሪ ሰማእታት ጠሊሙ ኢልና ንኣምን እንተ ደኣ ኣለና ኮይና ነቲ ሕድሪ ሰማእታት ዝጠለመ ኣካል ግንባርና ንዓረር ሂብና ንዕኡ ክንኣልዮ እዩ ዝግባኣና ነይሩ። ብሓፈሽኡ እዚኣ እታ ጠሊምናዮም ድብል። ኣብ ክንዲ ከምኡ ግን ሰማእታት ጠሊምና ኣቦናን ኣዴናን ጠሊምና ገዲፍናዮም ኢና ንሕና ነብሰይ ጠዓመኒ ኢልና ዶባት ሰጊርና ሃዲምና ማለት እዩ ናብ ውሑስ ቦታ ክንከይድ። ክንድቶም ኣነ ሓሊፈ ነቶም ንስድራይን ኣሕዋተይን ሰላማዊት ሃገር ክኸፍተሎም ኢሎም ዝተሰውኡ እያታትና ክንዲ ንሕና ሓሊፍና ነቶም ኣቦናን ኣዴታትናን ርግእቲ ሃገር ክንፈጥረሎም ኣብ ክንዲ ክስታይ ምግባር ንሕና ናብ ርጉእ ቦታ ገዲፍናዮም ሃዲምና ማለት እዩ። ዶብ ሰማእታት ሰጊርና ምናልባት እዚ ንሕተተሉ ንኸውን ነብሰ ፍትወት ስለ ዘሕደርና ኣብ ነብስና ማለት እዩ። ከም ነርና ክንስዋእ ነርና ኣብቲ ውሽጢ ዓዲ እንተ ደኣ መንግስቲ ኤርትራ ክእለይ ይግብኦ ነይሩ ኢልና ኣሚንና ኣብ ክንዲ ዶብ ሱዳን ወይ ዶብ ኢትዮጵያ ኣብ ክንዲ ምስጋር ዋላ እውን እንተሰገርና እውን ኣብቲ ዝወፃናሉ ዓዲ ኮይንና ክንቃለስ ይግባኣና ነይሩ። እቲ ካልኣይ ምናልባት ባይታ የለን ኣብቲ ዓዲ መቃለሲ ዝኾን ነገር የለን ዝበሃል ዘረባታት ስለ ዘሎ ከዓኒ ምናልባት ናይ ብሓቂ ለውጢ ክመፅእ ተኮይኑ ኣብቲ ጎረቤት ዓዲ እውን ክንሰርሕ ይግባኣና ነይሩ። ግን ንሕና መሊስና ኢና ካልእ ፀላእቲ ብእልፊ ኣይሲስ ተሓሪድና ብሳህራን ገለን ውሒጥና ባሕሪ በሊዕና ተጨላሊፍና ኢና ንሕና 10 ፐርሰንት ንባህል ንኤሮፓን ንኣሜሪካን ንኣቱ ዘለና። ስለዚ እታ ናይ ጣዕሳ ብከምዚኣ ተገለፅኳ ትሓይሽ። ምናልባት የንውሃ ተለኹ ይቕሬታ። ህግደፍን ህዝባዊ ግንባርን እንታይ ፍልልዮም ዝበልካያ ከዓኒ እዚኣ እውን ተዛሪበላ ነይረ ቅድሚ ሕጂ። ህግደፍ ከም ውድብ እያ ኣነ ዝኣምኖ። ህግደፍ ኦፍኮርስ እቶም ኣብ ህግደፍ ኣብ ስልጣን ዘለዉ ላዕለዎት ሓለፍቲ ብምልኦም ኣብ ህዝባዊ ግንባር ሓርነት ኤርትራ ዝተገብረ ብረታዊ ቃልሲ ዕድመ ንእስነቶም ዝወፈዩ ኩሉ ዓይነት ታሪክ ዝፈፀሙ ቅያን ጅግንነትን ዝፈፀሙ እዮም። ድሕሪ ናፅነት ግን ህዝባዊ ግንባር ሓርነት ኤርትራ ብወግዒ ስርሑ ወዲኡ ሰልፊ ህዝባዊ ግንባር ህግደፍ ከዓኒ ከም ሰልፊ ንመንግስቲ ኤርትራ ክመርሕ ኣብ ስልጣን ዝመፀሉ ብወግዒ ተነጊሩ እዩ። ኣብ ዝተፈላለየ ኣጋጣሚታት እውን ንሰምዖ ኣለና። ሰሚዕና ኢና ኣብ ዩትዩብ ተማሃሮ ዩኒቨርሲቲ ኣስመራ ድሓትዎ ነበሩ ሕቶታት ኣብ ዝተፈላለየ ሰሚናራት ዝግለፅ ዝነበረ ኣነ ደይኮንኩ ባዕሉ ኣባላት ህግደፍ ሰሚናራት ክገብሩ ከለዉ እዚ ሰልፊ እዚ ክትቅበልዎ ዝግባኣኩም ሰልፊ እዩ፣ ኣባልነት ናይ ህግደፍ ኣባላት ክትኮኑ ኣለኩም ኢሎም ዝጎስጎስሉ ዝነበሩ ግዜ እዩ። 94 95 ግዜታት ዝግበር ዝነበረ ጎስጓሳት እንድሕር ሪኢኹሞ ነቶም ኖ ኣባል ህግደፍ ክኸውን ኣይደልን ኣነ ሰልፊ ክመርፅ እየ ድብሉ ዝነበሩ ይእሰሩ ከም ዝነበሩ ልቸንሶም ግደፉ ከም ዝነበሩ ኣባል ህግደፍ ተዘይኮንካ ከምዚ ዓይነት መሳለጥያታት ኣይትረክብን ኢኻ ይበሃሉ ከም ዝነበሩ ዋላ እውን ካብ ተጋደልቲ ካብ መራሕቲ ዝነበሩ ከይተረፉ ኣባላት ናይ ህግደፍ ስለ ዘይኮኑ ዝተኣሰሩ ከም ዘለዉ ኩሉ ኤርትራዊ ዝፈልጦ ሓቂ እዩ። ስለዚ ዋላ ሓንቲ ፍልልዮም ኢልና ሓደ ድዮም ክልተ ድዮም ክንብሎም ሲ ክስታይ ዝገብረና ነገር ኣይኮነን ማለት ኩሉ ህዝቢ ኤርትራ ዝፈልጦ እዩ። ህግደፍ ኣብ ስልጣን ዘሎ ሰልፊ እዩ። ምናልባት ካልኦት ሰልፍታት ክህልዋ ነይርወን እዩ ክኸውን ዘለዎ ዘረባና እምበር ህዝባዊ ግንባር ሓርነት ኤርትራን ህዝባዊ ግንባር ዲሞክራስን ፍትሕን ሓደ ድዮም ክልተ ድዮም ሲ ኩሉ ሰብ ዝፈልጦ ሓቂ እዩ። ኣነ እውን በተሓሳስባይ ከምኡ እየ ዝብል። ህግደፍ ህዝባዊ ግንባር ሓርነት ኤርትራ እዩ ኢለ ኣይኣምንን እየ። ህግደፍ ድሕሪ ህዝባዊ ግንባር ሓርነት ኤርትራ ንሃገር ክመርሕ ኣብ ስልጣን ዝመፀ ሓደ ሰልፊ እዩ። ምቋም ሰልፍታት ከም ግዝያዊ መራሒ ሃገር ኮይኑ መሰጋገሪ መንግስቲ ኣቑሙ ንሃገር ናብ ዲሞክራሲያውን ናብ ቅዋማውን ንምምራሕ ስልጣን ዝሓዘ ሓይሊ ምዃኑ እየ ዝኣምን፣ ወይ ከዓ ሓደ ውድብ ምዃኑ እየ ዝኣምን። እቲ ግዜያዊ መንግስቲ ከዓ ስጋብ ሕጂ ብግዜያውነቱ ይቕፅል ኣሎ ማለት እዩ። ኦልሞስት 27 years old ኮይኑ ማለት እዩ። 27 ዓመት ገይሩ ኣሎ። ምናልባት መሊስያ ተኮይና። Thank you ሃገረይ። ታንክ ዩ ክቡር ጋሻና። ክንቅፅል ኢና። ጎተና ኣለኻ ዶ? ጎተና። ቀይሕ፣ ኦኬ። ቀይሕ ማለት እዩ። ጎተና ኣለኻ ተኾንካ፣ ጎተና ክቡር ሓውና። ጎተና፣ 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 ጎተና ሪጋ ናትካ እያ። እስከ ጎተና ኣርሒቑ እንተሎ፣ ኦኬ፣ መፂኡ ኣለኻ ጎተና፣ ጎን ጎተና። ኦኬ፣ ሓይለ መንእሰይ ሓወይ፣ ሕራይ ኣለኹ መፅየ።